سلام سلام كبرات خاتاتلتنا كما يكنيكم قاع بدحن نصاكم نبت مدبنا ما ساقداس زقونه مدب كم زقونه كورد حبيرنا يرنا سلازي شير قولوا ما بخلومو قلطفيلنا غزيه كي وصلنا نبتي اقداس مدبنا مس كبر غاشانا خناتو يغني لي سلام سلام بيني قاع بدحن نصاكا سلام واحد هيوت we have شير قبل ما بقول لهم أحوات كسب نجمر سلام فورتونا روبيل بري تانكي غلطيفكم نساكم أحوات perfect so ناي لما أنتي تمرتنا of course فليز بلاي كم تناي قدم حجي ناي ستوك ماركت ويناي كريديت كارد زي كونه كابو فليز بلا مسيوتنا مززلو نعبالة مسانا خيد زغل مس بيتكوين بلوك تشين كريبتو كارنسي بحفش على البيتكوين ኢተረም ንብሎም ብተወሳኺ ናይ artificial intelligence ወይ ከዓ ኣብዚ ግዜ እዚ ሰብ ዝሰርሖ ብልሒ ኢልና ንፅውዖ ዘለና ክኸውን ኣርእስትና ክቡር ዕድምና ሳሙኤል ትፈልጥዎ ትኾንኩም ሳሙኤል ዕቁባይ ኣብዚ ናይ ሕብረተሰብና ብዙሕ ኣገልግሎት ዝገብር ዘሎ እዩ ብፍላይ ኣብዚ ናይ ቴክኖሎጂ ናይ ምዕባለ መፅሓፍቲ እናፀሓፈ ድዩ ወይ ከዓ ብውልቃዊ ቤት ትምህርትታት ኣቢሉ ብኦንላይን እንዳምሃረ ማለት እዩ ስለዚ ዘይትፈልጥዎ ተሃልይኹም ሼር ክገብረልኩም ዝኾነ እሞ perfect إذا نابزين رئين زلنا مصحفتي بزعبا بيتكوين كريبتو كارنسي مالتي بزعبا تكنولوجي انتا كم زمسل حفشة ومس artificial intelligence تتحازو كونه خلي كم توسخا entrepreneur ويك entrepreneur إلنا نسو عزبلا أزينا قد استزوخونا مصحفتي زي صحفي نزي انكا عب زمن book.com لكم كترخبو وانتو خليكم بتوسخي عب يوتيوب channel كل شيء قبلكم اوكي اب يوتيوب channel كا ساميل عقباي زبل ኣለኩም ኣብዚ ክትረኽብዎ ትኽእሉ ኢኹም ወይ ከዓ ናቱ ቪድዮታት ብዙሕ ስለ ዘለዎ ምስ ዝተተሓሓዘ ምስ ቁጠባ ዝተተሓሓዘ ምስ ክሪፕቶ ካረንሲ ኩሉ ብሓፈሻ ምስ ቴክኖሎጂ ክትከታተልዎ ትኽእሉ ኢኹም ብተወሳኺ ብውልቂ ክትመሃሩ ትደልዩ ወይ መፅሓፍቲ ክትገዝኡ ትደልዩ ኦፍ ኮርስ ኣብዚ ሳሙኤል ዕቁባይ ኢልኩም ኣድ ክትገብርዎ ትኽእሉ ኢኹም ዝበዝሕኩም ግን ትፈልጥዎ ትኾኑ ኢኹም ምክንያቱ ገለ ካብቲ ናይ ፋይናንስ ድዩ ናይ ቴክኖሎጂ ንምህር ኣብዚ ሕብረተሰብና ውሕዳት ስለ ዝኾና ኣብቲ ትከታተሉ ዝነበርኩም ምሳይ ትከታተሉ ከዓ ዝበዝሕኩም ኣለኹም ማለት እዩ ስለዚ ደጊመ ብምምፃእኩም ብልቢ እንዳመስገንኩ ክቡር ጋሻና ኢንተርፕረነር ሳሙኤል ዕቁባይ ከዓ እንኳዕ ብድሓን መፃእካ እንኳዕ ድሓን ፀናሕካ ብርሂን እንኳዕ ድሓን ፀናሕኩም ከዓ ተኸታተልትና ኣዝየ የመስግነካ perfect ፅቡቅ so أنا واحد بيلكم كونه خليه كلنا أكبر كسب نبل نمبالي أحس ربي لكن ملالي كبرنا خليه كلمة نبتي أرستي متاونا سامويل منيخا دحن أحس ربي لك تجلس كلمة زلا يكون نمو نبغى خبره دس بلاني برهين يا سامويل عقباي بحال انتربرنور اب بيزنس بيزنس ان تكنولوجي أساسي رغا نحبرتسبنا كتقم زخيل الى اذا حاسبو اب فينتك كنبلو نخيلنا فاينانس اند تكنولوجي او زتكور اكاديمياوي تمرتي سلطناتات مصحفتي قال كومو كونتريبيوت يقبر ወይ ከዓ የበርከት ሕብረተሰብና ማለት እዩ ኦቨርኦል ነዚ መስል ድሕረ ባይታይ ከዓ ናይ ኮምፒውተር ሳይንስ ዲግሪ ፕሮግራም ትምህርቲ ተማሂረ ኣብ ኣጽኒዐ ኣብ ማይነፊ መብዛሕትኡ ግዜ ከብ ዲግሪ ትምህርቲ ወድየ ወይ ካብ ማስተርስ ትምህርቲ ወድየ ኢና ንብል ግን ትምህርቲ ዝውዳእ ኣይኮነን ማለት እዩ ኣጽኒዐ ክንብል ይምረጽ ወይ ከዓ ተማሂረ ክንብል ይምረጽ ማለት እዩ ድሕሪኡ ዝነበረ ግዜ ከዓ ሞር ኣብ ቢዝነስ ኤንድ አንተርፕረነርሺፕ ነቲ ቴክኖሎጂ ኣው ምስኡ ኣተኣሳሲረ كسرح فتن مالتيو إنفست جبري أب ستوك أب كريبتو إنفست جبري مالتيو ورول كازن زلال خيان متحفتخا كاب كل تشان إسرانات حسكا زي أبس يوهانس موغس بمخان مبوك أولايان متحفتين ترجو ما يكونن بيتكوين تكنولوجي is block chain overall and سالسيتها حجاتينا يوزلنا AI ويك artificial intelligence تقلص overall كالتكنولوجي كابي نابي مخانو نابي يبل كم زولو زين متحفت زين كا صحافي أنا مالك
بحث زبلس كم زي مثل دحر بايته بيرفكت بتعمل صبغ تانكي سمي سو مالت كم زبل كم كمبيوتر ساينس مسنا استتح هذا تمرتي اخولاتهم هيركا عودخا ازي كم زي امثل مصحفتي مس تكنولوجي مس كريبتو كارنسي مس عبيت بحفشه زتح هذا مصحفتي كتصحفن كم عينه تمرتي كتمهر ابز حبرتسبنا ብዙሓት ሓዋት ኣለዋ ካባኻ ዝተምሃሩ ምስ ኣውላ ኮንታክት ዝገበሩ ከምኡ ንክትምህርን ንክትፅሕፍን ዘገድደካ ነገራት እንታይ ይመስል ሜቢ ኣሕፅራ ቢልካ ሳኸማ ተገልጽካ ናፅላእ ነገር ኣይኮነን ናስቲ ኣገዳስነቱ ኣብ ሕብረተሰብና ማዕረ ክንደይ ኣገዳስነት ከም ስለ ዘለዎ ኢኻ እዚን መፅሓፍቲ ክትፅሕፍን ተገዲድካ ንምባል ኢለ ትክክል ሕጂ ክሪኦን ከለኹ ነፍሲ ወከፍ ሕብረተሰብ ለናቱ ብሉፅ ነገርን ለናቱ ድኽመታትን ኣለዎ ከም ኩሉ ንሕና ከም ኩሉ ኣብ ሕብረተሰባት ኣብ ዓለም ዘለና ናትና ብሉፅ ነገር ኣለና ናትና ድኽመታት ኣለና ማለት እዩ እቲ ብሉፅ ነገር ናትና ኢለ ዝሓስቦ ዝኾነ ካብ ዝሪኦ ከምብቦ ብጣዕሚ ይፍትን እየ ነቲ ሕብረተሰብና ከምብቦ ይፍትን እየ ልዑል ኣኽብሮት ኣለኒ ማለት እዩ እቲ ናትና ስልጣነ ኦቨርኦል እቲ ሲቪላይዜሽን ናትና ኣብ ማሕበራዊ ክብርታትን ኣብ ስርዓተ ክብርታትን ከምኡ ዝኣመሰለ ጭውነትን ኣዝዩ ብሉፅ ብደረጃ ዓለም ተወዳዲሩ ኣብ ካልእ ሕብረተሰብ ዘይትረኽቦ ብልጫታት ኣለና ማለት እዩ ማሕበራዊ እምነት ሃኒፅና ኢና ማሕበራዊ ክብርታት ኣለና ከመይ ዝበለ ባህል ኣለና ከመይ ዝበለ ሕጊ እንዳባ ኣለና ብሉፅ ዝኾነ ብዙሕ ነገራት ኣለና ማለት እዩ ኣብቲ ማሕበር ኣብ ቁጠባን ቴክኖሎጂን ከዓ ድኽመት ኣለና እቲ ድኽመት ኣይኮነን እቲ በቃ እቲ ኣጋጣሚታት ዝፈጠሮ ኣብ ዝሓለፈ 600 ዓመት ገለ ኣብ ኩናት ኢና ነርና ስቲል ክሳብ ሕጂ ማለት እዩ ኣብ ዘይርግኡነት ዘለዎ ዓይነት ዞባ እቲ ዘለናዮ ቀርኒ ኣፍሪካ ብዓብዩ ዘዝመፀ ወራሪ ባሕሪ መጀመርያ ዝረኸበና ህዝቢ ንሕና ኢና ማለት እዩ ኣብቲ ባሕሪ ንነብር ስለ ዝኾነ እቲ ቀይሕ ባሕሪ ኣብኡ ስለ ዘሎ ሶ ኣብ ኩናት ኣብ ገለ ኢና ነርና ኣብ ዝሓለፈ 600 ዓመት ከዓ ኪደት ናይ ዓለም ከዓ ቀፂሉ እዩ ዓለም ከዓ ጠጠው ኣይትብል ማለት እዩ ንሕና ከም ዝኾነ ኣካል ናይ ሕብረተሰብ ዓለም ኢና ናትና ክብርታትን ባህልታትን ኣለና ግን ኣካል ናይ ማሕበረሰብ ዓለም ኢና ተነፂልና በይንና እንነብር ዓይነት ሕብረተሰብ ኣይኮናን ማለት እዩ ሶ እቲ ናተይ ዕላማ እንታይ እዩ ብቴክኖሎጂን ብቁጠባን በቲ ብኡ ዘሎ እቲ ሱ ዊስደም ኢና ካብ ምዕራቡ ዓለም ክንወስዞ ንኽእል ማለት እዩ ካልእ ካብ ምዕራቡ ዓለም ንወስዞ ነገር የለን ፍፅም ካልእ ክምህሩና ኣይክእሉን እዮም ማሕበራዊ ክብርታት ኣይምህሩናን እዮም ባህልታት ኣይምህሩናን እዮም ስልጣነ ናይ ክብርታት ናይ ደቂ ሰባት ገለ ክምህሩና ኣይክእሉን እዮም ከመይ ዝበለ ቫልዩ ሲስተም ኣለና ከመይ ዝበለ ሕጊ እንዳባ ኣለና ኩሉ ነገር ካብኦም ክንመሃሮ ንኽእል ነገር ግን እዚ ቴክኖሎጂካዊ ኪደት እዩ ኣብኡ ብጣዕሚ እዮም ከይዶም ዘለዉ ምክንያቱ ቴክኖሎጂ ኩሉ ግዜ ቁጠባ ቴክኖሎጂን ቁጠባን ብተዛማዲ ኣብ ሰላም እዩ ዝህነፅ ንሳቶም ከዓ ብተዛማዲ ዳርጋ ኣብቲ ዝሓለፈ ግዜ ስበቃ ኣብ ሰላም ሃኒፆም እዮም ብዙሕ ማለት እዩ ሃኒፆም ንዕኡ ክንወስዞ ንዕኡ ቀዲሕና ንሕና ልካ ከም ቻይና ዝገበሮ ንዕኡ እዮም ቀዲሖሞ ቻይና ኣብ ሙሉእ ዓለም ንዘሎ ቴክኖሎጂካዊ ምጥቀት ወይ ከዓ እቲ ቴክኖሎጂካዊ ጫፍ ንዕኡ እዮም ብሙሉእ ቀዲሖም ማልያ ዘይብሉ ጉልበት ሰብ ኣለዎም ማልያ ዘይብሉ ዓቕሚ ኣለዎም ብናቶም መገዲ ልክዕ ንዕኡ ክደግምዎ ጀሚሮም ማለት እዩ ምቕዳሕ ዋላ ሓንቲ ፀገም ዝበሃል የብሉ ሕብረተሰባት እንዳተቀዳድሑ እዮም ዝኸዱ ንሓድሕዶም ካባና ንዓና ገዛእቲ ሓይልታት መፅኦም ክገዝኡና እንከሎ ዘፅንዕዎን ዝወሰድዎን ኣሎ መዓት መፅሓፍቲ ኣሎ ካባና ዝወሰድዎን በዓሉ ካባና ቀዲሖም ኣብቲ ናቶም ሕብረተሰብ ዘእተውዎ ኣለዉ ንሕና ከዓ ነዚ ካብኦም ቀዲሕና ኣብቲ ናትና ሕብረተሰብ ክነእትዎ እሱ እቲ ዕላማ ማለት እዩ ብሬ ኣብኡ ኣተኪረ ኢኻ ፅሒፈ እንተን ፋይናንስን ቴክኖሎጂን ዝፀሓፍ ክኾኑ ማለት እዩ ብጣዕሚ ፅቡቅ ፋይናንስ ኣዝዩ ኣገዳሲ ኦፍ ኮርስ ተኸታተልትና እኳ ፅቡቅ ጌሮም ፈልጦ እዮም እንታይ ኣገዳሲ ፊደል ፋይናንስ ብዓብዩ ንሱ ኣሎ ፊንቴክ ፋይናንስ ቴክኖሎጂ ክኸውን ኣሎ ስለዚ ብሓንሳብ ዝተተሓሓዘ እዩ ትዕድል ዝበልካ ምስኻ ይሰማምዐ 100% ምክንያቱ ኩሉ ግዜ ብፍላይ ሳይኮሎጂ ኦፍ ማኒ ትብል መፅሓፍ ንሽተይ ሰማሪ ከመን ሂበላ ነይረ ዕድል ባዕሉ ዓበ ተራ እዩ ዘለዎ ሓደ ወዲ ሰብ ዕውት ክኸውንን ዘይክኸውንን ኦፍ ኮርስ እቲ ቀዳማይ ነገር ፃዕሪ እንዲ 80% 80% ንበሎ ድሓን ሚእታዊት ብናተይ ገምጋሚ ፃዕሪ ኣዝዩ ሓተት እዩ ዝኾነ ዕውት ንክትከውን ክትመሃር ኣለካ ኩሉ ማለት እዩ ከም ተወሳኺ ግን ዝተወለድካሉ ግዜ
أزيو بوتا exactly بزعبة بوتا ياخذ زارب هيك جزء بوتا عادة رأي زلوا أبتهم بتحف حدي بزعبة بعد بيل جيتس زينا بعد أبل استولوا الجزء تكنولوجيز مثلا الجزء إني زينا كمبيوتر بحافشة نسوم حدي تعدل تتأكيد مولو عدلات عدلينيات هتكونوا ما بتشع جزء 10 شوعة يوم عدمه مسوخة تتأكيد مولو بزح سعيرهم بعد بيل جيتس لارجا 18 ساعات مست كمبيوتر وعلي حدر نيرو تشع جزء تعدل تزي رخوان يرجن of course كم درجة زي كبتصح تخلطات نيري سلازي تي زعبنا لبوتا كالك صلوا كجبروا لخلي of course كم فليتكا نزح حبرت سبنا كتحجز يلكا مع رخمزي سعرتاتن كلن تجبروا بزلها قبل بسلت خطاتلتي كمسجنا كذا اللي سامي هاي بحكي إذا مسجن نجاري مهنات كلي نجاري يكونن نبتي أرستناك نعطو كبرات خطاتلتنا كندي أرستنا بزعبا كريبتو كارنسين بزعبا AI artificial intelligence تكنولوجي بحافشة ديسكاس نجبرنا بزلنا سلازي سامويل حوناها انتربرينور سامويل حوناها صبغيرو كجلسلناي ببيتكوين بلوكتشين ويكا كريبتو كارنسي خنجمرين وي كريبتو إلنا نسوعه زيهم زبد حسب في اليوم قرب زي شجرون كوين يسمعني أبز حبرة السبنا of course اتي جنزب ترينا احنا نفولت اتي باتيران تجنزب نبعلو افلتو قرب واحد قبلنا يخيلي maybe احد ربي الكاب بس في زبالة بخرد عني زخل maybe نقول ستبللي بتعمي تبون يربو جميرنا عندها نسني هنكين نخلينا صبو تحته مبزحتو سب امونغو بيتكوين بلوكتشين اند كريبتو كارنسي زولو فيلي فلا جمار انت دا خوين دنگرگر بلو مالتي وي كل حدا غيرو يوزو ويكا زتفلالي عينت غيرو يوزو مالتي اوكي هو زتفلالي تي مجمرة ببلوكتشين نجمر ساتوشي انتا يمهيزو ويلنا كستاين نقبر مجمرة نبلتش حنشو مونتن ساتوشي حدا سالسة أكل حدا سالسة أكل زي قوات أتصوره حدا سالسة أكل توقات أتصور زي بلو يكونن حدا سالسة أكل زي قوات أتصوره توقات أتصور زي بلو ما سغيل كان أي قمارتين ياتاتي خون حدا سالسة أكل لسينا ابنت فيدل فاينانس ناي منه ناي برهينة وسيزو قوات أتصوره كله أو كأتو زولو خوات زولو قال on the mercy of أب محرت ناي برهانة يات مركوس مالتي كأتو ديو سب أو أبلود كون ديت فيديو كوتس ديو أيقونن ديو أي ناي مدب كمتسي انتاي مدب بمولوسي إزي فيدل فاينانس بحادة سالسة أكل تمرح لسي حنتي تكالي أنا بالله منقص خالك وخومي حادة سالسة أكالي منقص خا مالتي እሱ ይገብሮ እሱ ገለ ኩሉ ነገር እሱ ይገብሮ ግን ኩሉ ግዜ ይኮነ ነዝና መንግስት እሱ ኩሉ ግዜ ይኮነ ንሕብረተሰብ ዘርብሕ ነገር ዝገብር ዝብል ዓቢ ዛዕባ ኣሎ ኩሉ ግዜ ማለት እዩ ሕጂ ሳቶሺ ከዓ ካብቶም ሊቃውንቲ ናይ ኮምፒውተር ሳይንስን ናይ ሳቶሺ ሜቢ ዋላ ሚት ሰብ ክኾኑ ይኽእሉ እዮም ሓደ ሰብ ዘይክኸውን ይኽእል እዩ እዞም ክሪፕቶግራፈራት ጥርኑፋት እዮም ነይሮም እቲ ግሩፕ ነይሮም ኣብቲ ረዲት ማለት እዩ ሚት ሰብ ክኾኑ ይኽእሉ እዮም ሳቶሺ ጀስት እቲ ናይ ቲም ስም ክኸውን ይኽእል እዩ بملكع تسرح كتريون كلها دارجا ناي حدا سب سرح يوم كتب له أي تخيلني خامالت انتاي جيرهم حجزيو جنزب سي حدا سالسة أكل زي قوات أتصورو بلو of physics and mathematics زي سرح جنزب زي نمهزي لهم مالتي جنزب حجو خلق زي انتايز مسلو سب government زمتسو منجست زمتسو منجست خازو قوات أتصورو كله نجر زقبروي no منجستي ده حاريون جنزب تقوات أتصورو منجستن جنزب منجستن عداقان ببينهم يمنيرو جنزب حفاش يمهزوه عداقا يمهزوه منجستي كونه كمان كم نيشن ستيت ويكا خم هاجر منجستي قدم مقامنا محبر سبات عالم جنزب نيرنايو كم هاجر كيك أمنا نكلنا هاجر النت زبهال كي متسن كله مالتي حجز لا عليك أو ما بعلم سي هاجر يزولمش نحنا إرتراويان نبل إثيوبياويان نبل سومالياويان نبل قال أمريكا نبل تأقوماتي محبراو أقوماتي هاجر درجة هاجرينا بس إحنا زلنا مالتي أبز درجة زخي بس إحنا نكلنا جنزب نيريو أب عالم حجي ساتوشي زمهازو بلوكتشين يمهزو ساتوشي بلوكتشين كأنتايو زي كير مزجب مالتي حد ديجيتال ليجرني حد ديجيتال مزجبي زي كير مزجب
ሓደ ሰብኣዊ ካብን ናብን ዝስደድ ገንዘብ ሲ ገንዘብ ማለት እንታይ ማለት እዩ? ገንዘብ ማለት ብሬን ለሰይ 10,000 እንተ ደኣ ሰይድካለይ ሲ መን እንታይ ኣለዎ እዩ ገንዘብ ምሽ 10,000 እንተ ደኣ ሰይድካለይ ብርሃነ ኣቲ ዳታቤዝ ትመዝገብ እንታይ እዩ ዝብል ሓንቲ ኮምፒተር ኣላት ባንክ ትበሃል ብርሃነ ንሳሜል 10,000 ሰይድሉ ስለዚ ብርሃነ 100,000 እንተ ደኣ ነይርዎ ብርሃነ ባላንስ ሕጂ ክንደይ ክህልዎ ኣለዎ? 9 ምሽ 10,000 ሰይድካለይ ንዓይ ቴስዓ ኣለካ ንዓይ ከዓ 20,000 እንተ ነይሩኒ 10 ስለ ዝሰድካለይ 30 ኮይኑለይ ኣሎ ካልእ ንሕዞ ነገር ምሳና ኣሎ እዛ መዝገብ እዚኣ እንድያታ ገንዘብ ትበሃል ዘላ ሓቂ እዛ ኮምፒተራዊት መዝገብ ገንዘብ ንብላ ዘለና እቲ ካሽ ነውፃዮ ካሽ ወፂና ኢና ገዲፍና ኢና ዲጂታላውያን ኮይና ኢና ስለዚ ገንዘብ ማለት ሲ ወይ ባንክ ማለት መዝገብ ማለት እዩ መን እንታይ ኣለዎ ብርሃነ ክንደይ ኣሎ ሳሙኤል ክንደይ ኣሎ ኩሱ ክንደይ ኣሎ ዝሕዝ ዓብ መዝገብ ማለት እዩ ባንክ ማለት ንዓይ ሰሪሑ ዋሕጅ ሳቶሺ መዝገብ ሰሪሑ ማለት እዩ ብክሪፕቶግራፊ ዝተመስጠረ መዝገብ ሰሪሑ ማለት እዩ ብሎክቼን ማለት ሕጂ መዝገብ እዩ ዘይቅየር መዝገብ ማለት እዩ ናይ ባንክ ሕጂ ባንከር መፂ ክቅይሮ ክእል ን 100,000 ሰዲድካለይ እንከለኻ ብ10,000 ሰዲድካለይ እንከለኻ 9,000 ክኸውን ዝግብኦ ባላንስ ሓይሊ ኣለዎ መፂኡ 100,000 ክገብሮ ሓይሊ ኣለዎ እቲ ባንከር ኣብ ብሎክቼን ግን ኣይቅየርኒ ሕጂ ሓደ ኣካል ዘይቋፃፅሮ ኩሉ ሕጊ ብሕጊ ብሓደ ቅዋም ዝኸይድ መዝገብ እዚ ብሎክቼን ይበሃል ማለት እዩ ከምዛ ዓይነት መዝገብ እንተ ደኣ ሰሪሕካ እንታይ ረብሓታት ክጠቕመካ ክእል እዚ መዝገብ እዚ መዝገብ ተደሊኻ ናይ ዕቁብ መለሊኻትን ናይ ዕቁብ ቴንዳን ክትምዝግበሉ ትኽእል ኢኻ ተደሊኻ ታሪክ ክትምዝግበሉ ትኽእል ኢኻ ታሪክ ምሽ ብሓያላት ይፅሓፍ እንተ ደኣ ከይቅየር ደሊኻ ዝኾነ መመፂኡ እንተ ደኣ ታሪክ ከይቅይሮ ደሊኻ ዘይቅየር መዝገብ ኢና ምሂዝና ዘለና ተደሊኻ ታሪክ ክትፅሕፈሉ ትኽእል ኢኻ ተደሊኻ ሜዲካላዊ ሓበሬታ ክትፅሕፈሉ ትኽእል ኢኻ ተደሊኻ ገንዘባዊ ሓበሬታ ክትፅሕፈሉ ትኽእል ኢኻ ሳቶሺ ሕጂ ገንዘባዊ ሓበሬታ ይፅሕፈሉ እቲ ገንዘባዊ ሓበሬታ ኸ ቢትኮይን ይበሃል እቲ ናይ መጀመርያ ገንዘብ ኣብ ብሎክቼን ዝተሰርሐ ሕጂ ብሎክቼን ከም ሓዊ ጌርና ምንውሰዶ ሓዊ ሚሂዙ ሳቶሺ ንበሎ እቲ ሓዊ ተደሊና ክነብስለሉ ንኽእል መግብምሽ ተደሊና ከዓ ፀላእትና ኩናት ጌርና ወርዊርና ክነጥፋሉ ንኽእል ተደሊና ግራት ክነቃፅለሉ ንኽእል ተደሊና ብርሃን ክነብርሃሉ ንኽእል ጽቡቕን ሕናቕ ድሌትና ንገብረሉ ንኽእል ኤግዛክትሊ ብሎክቼን ሕጂ ተሓዊ እዩ ማለት እዩ ቢትኮይን ከዓ ሓንቲ ረብሓ ናይ ተሓዊ እያ ሓንቲ ረብሓ ናይ ተሓዊ ገንዘብ ኣብኡ ተፅሒፍናሉ ክስቶ ንክስቶ ክንደዚ ቢትኮይን ሰይድሉ ክስቶ ንክስቶ ክንደዚ ሰይድሉ ኢልና ቢትኮይን ናይ መጀመርያ ክሪፕቶ ካረንሲ ኣብ ብሎክቼን ዝተሰርሐ ክሪፕቶ ካረንሲ ማለት ከዓ ቢትኮይንን ካልኦት ካረንሲታትን ዘካተተ ኢንክሪፕትድ ገንዘብ ማለት እዩ ናይ ብሙሉእ ገንዘባት ብክሪፕቶግራፊ ዝተሰርሐ ገንዘብ ከዓ ክሪፕቶ ካረንሲ ንብሎ እዚአን እየን ተንፍልያተን ማለት እዩ ብጣዕሚ ፅቡቕ ፅፉፍ ዝኾነ ኣገላልፃ ሰማሓውና ዝበዝሐ ሰብ ብጣዕሚ እዩ ዘደናግሮ ብሎክቼን ወይ ክሪፕቶ ካረንሲ ክበሃል ከሎ ኩሉ ሓደ ይመስሎ ወይ ከዓ ቢትኮይን ክበሃል ከሎ ንባዕሉ ማለት ኤግዛክት ዝቁፅሮ ዋላ ተዘይኮነ ኣይ ቲንክ ልዕሊ 4,000-5,000 ዝኸውን ዝተፈላለዩ ዓይነት ክሪፕቶ ካረንሲ ዘሎ ነው ልዕሊ 8,000 ኣሎ ያ ልዕሊ 8,000 ሊበፅሕ ዘለዎ ይሰሎ ኩሉ ግዜ ዝሰርሕዎ ማለት ሕጂ ንባዕሉ ሜቢ ሙሉእ ርድኢት ዘይብሎም ኮይኑ ይስማዓኒ ኣብዚ ናይ ሕብረተሰብና ብኸምኡ ኢኻ ኣብዚ ናይ ፒራሚድ ስኪም ወይ እስካም ዝኾኑ ተሪኢኸም ገንዘቦም ዘጥፉ ቢትኮይን ኢሎምና ከምዚ ኢልና ስለ ዝተምሃርና ቢትኮይን ኢልና ዋፊርናሉ እንዳበሉ እዮም ዘዋፍሩ እሱ ንባዕሉ ሕጂ ኣጋጣሚ ኣብዚ መፅእ ዘለኩ ካብ መደብ ኣዳልዮም ኣለኹ እቲ ፒራሚድ ስኪም ካብ ክሪፕቶ ካረንሲ በበይኑ ምዃኑ እዚ ቢትኮይን ዝበልካዮ ግን ገንዘብ ጥራይ ድዩ ከገልግለና ዝኽእል ኢልካ ተኣምን ሳሚ ወላ ብዙሕ ዓይነት ኣገልግሎታት ኣለዎ ቢትኮይን ክበሃል ከሎ ቢትኮይን ከም ዲጂታል ጎልድ ኢና ሓሲብናዮ ዘለና ሕጂ ጎልድ ኮሞዲቲ ከም ኮሞዲቲ ኮይኑ ዘሎ ዘካትዕ ግን ኦፍ ኮርስ እዋ ከም ገንዘብ ከማን ብድሕሪኡ ዝናዮም ክሪፕቶ ካረንሲታት ፍጥነት ዘለዎም ክሪፕቶ ካረንሲታት ስለ ዘሎ ስፒድ ዘለዎም ትራንዛክሽን ስፒድ ክህልዎ ክኽእል ኣሎ እቲ ከም ገንዘብ ክትጥቀመሉ እንተዳ ኮንካ ሲ ስፒድ ብጣዕሚ ክህልዎ ክኽእል ኣሎ ካብ ናብን ክኸይድ ማለት እዩ ኣብ ፐር ሰከንድ ሲ hundreds of thousands of transaction ክትገብር ክትክእል ኣለካ otherwise ን8 ቢልዮን ከም ገንዘብ ክትጥቀመሉ ይትኽእል ኢኻ ፍጥነት ተዘይብል ተሰሪዕና ክንውዕል ኢና ማለት እዩ ክሳዕ እታ ኣነ ቢትኮይን ሰደድ ኩልካ ክሳዕ ትበፅሓካ ገለ ማለት ቢትኮይን ሕጂ ፍጥነት የብሉን
7 transaction per second ገለገለ ማለት እዩ ኣዝዩ ውሕድ ፍጥነቱ ምስ በዓል ኢثيريوم ኮነ ምስ በዓል ሶላና ምስ በዓል ካርዳኖ ገለ ክትረአዮም ከለኻ ካልኦት ዓይነት ክሪፕቶ ካረንሲታት ፍጥነት ዝለዓለ ቢትኮይን ግን እቲ ውሕድነቱ ርኢና 21 ሚልዮን ምስ ምዃኑ ማሕበረሰብ ዓለም ሕጂ ንቢትኮይን ከም ዲጂታል ጎልድ ከም ኮሞዲቲ ይሪእዎ ዘሎ ልክዕ ከም ሪል ስቴት ከም ጎልድ ከም ዝኾነ ሓደ ኮሞዲቲ ክንብሎ ንኽእል ኣሰት ወይ ከዓ ርእሰ ማል ወይ ከምዚ ከም ርእሰ ማል ይሪእዎ ዘሎ ማለት እዩ ከም ሓደ ፕሮፐርቲ ከም ርእሰ ማል 21 ሚልዮን ሓባ ጥራይ ስለዚ ሓንቲ ቢትኮይንስ ከም ወርቂ ጌርካ መኸዘኒ ሃብትኻ ክጥቀመሉ ትኽእል ከምኡ ይሪእዎ ዘሎ ማለት እዩ እቲ ካልእ ዓይነት ክሪፕቶ ካረንሲታት ከዓ ነናት ረብሓታት ኣሎ ገሊኡ ከም ስማርት ኮንትራክት ወይ ከዓ ዲጂታላዊ ሳልሳይ ኣካል ሓደ ዘይቋፅሮ ናይ ፋይናንስ ኣካል ኮይኑ ናይ ፋይናንስ ሴንትራላይዝድ እዩ ዓለምሽ ሲፋይ ዘሎ ሴንትራላይዝድ ኣብ ዓለም ብሙሉእ ዝቋፅሮ ብላዕሊ ሳለው ኩሎም ቲ ወርልድ ባንክ ንበሎ ዎል ስትሪት ንበሎ ስቶክ ንበሎ ገለገለ ኩሉ ነዚ ብዲሰንትራላይዝድ መልክዕ ናብ ኮሚኒቲ ሓይሊ ዝመልስ ክሪፕቶ ካረንሲታት ኣሎ ናይ ሶሻል ሚዲያ ክሪፕቶ ካረንሲታት ኣሎ ሓፈሻውቲ ፊሎዞፊ እንታይ ናይ ክሪፕቶ ካረንሲ እዚ ሕጂ ብስቶክ ንሰርሖ ዘለና ለሰይ ፊደል ፋይናንስ እንተዳ ፓብሊክ ክትገብራ ኮንካ እንታይ ኢኻ ትገብር እንተዳ ህዝባዊት ክትገብራ ኮንካ ብርክታት ተዳሉ ምሽ መጀመርያ መናታ ማርኬት ቫሉዌሽን ክትብል ኢኻ ክንደይ ዋጋ ፊደል ፋይናንስ ለሰይ ፊደል ፋይናንስ እንተዳ 1 ሚልዮን ፓውንድ ዋጋ እንተዳ ኢልና ኦኬ 1 ሚልዮን ፓውንድ እንተዳ ኮይኑ ነዛ 1 ሚልዮን ፓውንድ ናብ ህዝቢ ክዝርግሓ ደለለኹ ወንን ትኾንከውን ኩልና ማለት እዩ ገለ ሼር ናይ ፊደል ፋይናንስ ንክንገዝእ ለሰይ ንሓደ ሼር ብ10 ቅርሺ እሸጦ ናብ 100,000 ሼር ክዝርግሓ ትብል ሰባት ከዓ መፂና ድላይና ሼር ንገዝእ ዝኾነ ከምዛ ዓይነት ስነ ሓሳብ ናይ ፋይናንስ ብክሪፕቶ ካረንሲ ክትገብሮ ትኽእል ኢኻ ፊደል ፋይናንስ ቶከናይዝድ ክትገብራ ትኽእል ኢኻ ብክሪፕቶ ካረንሲ ስለዚ ክሪፕቶ ካረንሲስ ኣብ ብሙሉእ ሴክተርስ ናይ ማሕበረሰብ ዓለም ይኸኣቱ ማለት እዩ ፊደል ፋይናንስ ዝበሃል ክሪፕቶ ቶከን ናትካ ተዳሉ 100,000 ሼር مش ጌርካ ያለኻ 1 ሚልዮን مش ተገሚታ ኣላ 100,000 ሼር ጌርካ ያለኻ 100,000 ቶከንስ ትገብሮ እቶም ቶከንስ ጀስ እቲ ጽንሐ ኣገባብ ናይ ፋይናንስ ኢና ብክሪፕቶ ካረንሲ ንቕይሮ ዘለና ማለት እዩ ዝበዝሑ ፈልጦ እዮም ኣክቹሊ ከም ዝበልናዮ ተኸታተልቲ ናይዚ ቻነል ዝነበሩ ኦልሬዲ ወይ ካባኻ ዝመፅኦም ዝኾኑ ኣብ ዘለዉ ዝበዝሑ ልክዕ ከምዚ ናይ ዝዛረቦ ዘሎስ IPO of course IPO بخمي كم تأتو كل نجارات ترينيان يرنا ولا كلام حجي بحافظ شازين ستوكس نبلن بعد تسلا نبلنا نقابلنا تبزح ستكملنا لأبل مالتي لك عن السو 50 شيرز 100 شيرز على واحد 1 مليون شيرز على إلنا نسوي عزنا برنا تي فاليو ويك أكبر نايتها تكالكا 10 بليون دي ولا 10 بليون زخنه لك عكم عين تسرار حيز اللو مهنيات مس فاينانس تحازس لزخنه كابو فدي زبل ولا حنتي يبلون actually بعد إيلان ماسك كيكونوا تيم عبيتي نايزي عالمنا تصوتي أبناء artificial intelligence يكون بحفش أبناء innovation أبناء معبالة زلو بعد تسلا بعد مايكروسوفت even أبناء مجدي بعد برجر كينج نبعلهم بكريبتو غيرنا أبكندي دولار أبكندي يوروس بكريبتو خنقبلينا زبولن يرم I think هيك أتصلون قد بخميكم زخونة مهنيات هتفل تخون سامي እወ እቲ ሬጉሌሽን ሕጂ ኩሉ ግዜ ሴንትራላይዝድ ፋይናንስ ኢና ዘለና ምሽልና ብውሕዳት ሳልሳይ ኣካል ዝተቋፃፀረ ፋይናንስ ኢና ዘለና ብዓለም ኩሎም ባንክታት ከይደን ሴንትራል ባንክ ዝበሃል ኣሎ እሱ እዩ ዝቋፀረን ኩሉ ገንዘብ ተጠቕሊሉ ብዶላር ዝበሃል እዩ ባክድ ኮይን ዘሎ ኩሉ መንግስታት ዩናይትድ ኔሽንስ ዝበሃል ሳልሳይ ኣካል ኣሎ እዚ ሓደ ሳልሳይ ኣካል ኣሎ እቲ ግሎባላይዜሽን ሲ ንኩሉ ጠርኒፉ ሴንትራላይዝድ ገይርዎ ዘሎ ማለት እዩ ሕጂ ልዑል ዝኾነ ምቁፅፃር ልዑል ዝኾነ ሕጊ ልዑል ዝኾነ which is ክትሓልፍ ኣይትኽእል ኢኻ ማለት እዩ ሕጂ ክሪፕቶ ካረንሲ ከዓ ሓድሽ ቴክኖሎጂ እዩ ከም ቴክኖሎጂ እቲ ብሎክቼን ኣዝዩ ብርቂ ዝኾነ ቴክኖሎጂ ናዊና ከዓ ንኸይድ ዘለና ማለት እዩ ኩሉ ምክንያቱ ኣብ ዓለም
ዝበለ ዝኣረገ ዝደኸመ እንዳተኣለ ዝሓየለ ዝበለፀ ዝፈጠነ ከዓ እንዳተተክአ እዩ ዝኸይቲ ዳርዊናዊ ዓለም ስለ ዝኾነ ማለት እዩ ብሎክቼን ከዓ ነዚ ዘካተተ ሓድሽ ፍልቀት ናይ ቴክኖሎጂ እዩ ማለት እዩ ሕጂ እቲ እሳቶም ዘቋርፅሉ ምክንያት እንታይ እዩ ሬጉሌሽን እዩ እቲ ሕግታት ወይ ከዓ ለሰይ እንተዳ ብርሃነ ክቅበል የልካሲ መንግስቲ ብሪጣንያ ከላዕ ሌኻ ሓይል ኣለዎ ጠበንጃ ኣለዎ ታንክ ኣለዎ ገለ ኖ ክትቅበል የብልካን ከምዝን እቲ ናትና ክስታይ ይብለካ ትገድፎ ዳሴት ንዕኡ ክስታይ ትኸውን ማለት እዩ እቲ ስለዚ መንግስታት ነዚ ናይ ክሪፕቶ ካረንሲ ዝኾነ ብሎክቼን ኣይድግፎን እዮም ክድግፎ ከዓ ኣይክእሉን እዮም ምክንያቱ ብፍልስፍና ክልቲኡ ኣንጻራዊ ብፍልስፍና መንፅር እንተዳሪእና እቲ ኣዝዩ ሰንትራላይዝድ እዩ እቲ ከዓ ዲሰንትራላይዝድ እዩ ማለት እዩ እቲ ብሓደ ሳልሳይ ኣካል ሓደ ተቋፃፀሪ ዘለዎ እቲ ከዓ ሓፋሽ እዩ ዝቋፃፅሮ ሕጂ ብፍልስፍና ደረጃ ሲ በበይኑ እዩ ማለት እዩ እሱ እቲ ዛዕበየ ብድሁ ናይ ክሪፕቶ ካረንሲ ቴክኖሎጂ ፀገም የብሉን ኩሉ ነገር ፀገም የብሉን ፍልስፍንኡ ግን በበይኑ እዩ ንሕብረተሰብ ሓይሊ ዝህብ መንግስቲ ከዓ መንግስቲ እዩ ሓያል ክኸውን ዝዘሊ ንሕብረተሰብ ፓወር ሲ ፓወሮም ክምንጠላ ይደልዩን እዮም ዋላ ኣነ መንግስቲ ነይረ ተዝኸውን ከምኡ ገበርኩም ምኽልከልኮ ምክንያቱ ያ of course that's how it works that's how it works ማለት እዩ yeah amazing ጽቡቕ መግለጺ ማለት ብዙሕ ግዜ ኣብዝና ኢኖቬሽን ናይ ምዕባለ ክመጽእ ከሎ ጽኒሕና ክንርኢና ኩብራት ተኸታተልትና ወላ ናይ artificial intelligence ዝብል መደብ እዩ ክመጻና ሕጂ ብኸመይ ክንመሃር ንኽእል ማለት ንእሽተይ ኣንፈት ሒዝኩም ተጸኒሕኩም እቲ ናይ ስቶክ ማርኬት እንተኮይኑ እኳ ኣብዚ ናይ ዩቲዩብ ብዝተኻእለ መጠን ክሕግዘኩም ክፍትነ ማለት እዩ ኣብ ናይ ክሪፕቶ ካረንሲ ከተዋፍሩ ምስ ትደልዩ ግን ዶንጊኹም ዝኣትኹም ክትብሉ ትኽእሉ ኢኹም ንእሽተይ ሸር ገበርኩም ኣብ ዩቲዩብ ሳሙኤል ዕቁባይልኩም ኣብኡ ቲም ኣብ ሳብስክራይበር ዘለኹም ኣብኡ ሄድኩም ሳብስክራይብ ተገይርኩም ንዓና ንዕብየት ክሕግዘና ክእል እዩ ብሓፈሻ ነዚ ሕብረተሰብና ማለት እዩ ምክንያቱ ብነፃ ይወል ሓንቲ ተኸፍልዎ የብልኩምን እቲ ንእሽተይ ኣንፈት ዘለኩም ብዙሕ ክትጥቀሙ ትኽእሉ ኢኹም ዝብል ግምት ኣለኒ ብተወሳኺ ኣብዚ ሳሙኤል ዕቁባይልኩም ክትምዝገቡ ትኽእሉ ኢኹም ሓድሽ ትምህርቲ ኩሉ ግዜ ላይቭ ኣሎ ወላ ቪድዮ ሪከርድ ዝኾነ ሆማን ኣሎ ወይ ከዓ ዜን ሳሚ ዝፅሓፈን ሰለስተ መፅሓፍቲ አንተርፕረነር ብዛዕባ ቴክኖሎጂ ናይ artificial intelligence ሕጂ ንሪኦ ፕላስ ናይ ቢትኮይን ዝሕጂ ክንዘራረበሉ ፀንሕና ብኸመይ ከተዋፍረሉ ትኽእል ዝብል ትምህርትታት ኩሉ ስለ ዘለኩም ንሳሚ ኮንታክት ክትገብርዎ ትኽእሉ ኢኹም ምክንያቱ ኣብዚ ማለት ነዊሕ ክንሕዘኩም ኣይንደሊና ወይ ናይ ቢትኮይን ሙሉእ ትምህርቲ ክነህበኩም ኢና ዘይኮንና እንታይ ከም ዝመስል ሓፈሻዊ ሕቶታት ከም ዘሎ ከዓ ክንምልሰልኩም ኣብ መወዳእታ ከም ቁርብ ኣፍልጦ ወይ ቤዚክ ሒዝኩም ዘለኹም ከም ቤዚክ ዘይሓስኩም ከዓ ትምህርቲ ከም ዘሎ ተረዲእኩም እንታይ ከም ዝመስል ቁርብ ኣንፈት ሒዝኩም እቲ ኮርስ 100 ቅርሺ ድዩ 200 ሂብኩም ክትመሃርዎ ፍልጠትና ክንዕብይ ዝኸውን ዘሎ እቲ ቀንዲ ዕላማ ስለዚ ናይ ቢትኮይን ኣብዚ ከዓ ክለና ክእል ወይ ናይ ክሪፕቶ ካረንሲ ሕቶታት ኣለዋና ኤኒዌይ ወላ ኣብቲ ናይ ኮመንት ዝመፀሎ ፅንሒልና ክንሪኢና ሕጂ ግን ናብቲ ኣብዚ ግዜ እዚ ብዛዕባ ቴክኖሎጂ ኣዛራቢ ኮይኑ ዘሎ ወይ ከዓ ስራሕና ክሕድገና ድዩ ወላስ ንሕና ኢና ክንጥቀመሉ artificial intelligence ዝበሃል ዓለም ሙሉእ ዘዘራርብ ዘሎ ዘይሰምዐኩም ትኮንኩም ክትመሃርዎ ዝግባኣኩም 100% ማለት እዩ ምክንያቱ ንሕና ከም ደቂ ሰባት እንታይ ዝብል እምነት ኣለና መሲልካ ሳሚ ቅድሚ 2 ዓመት ዝነበርኩን ሕጂ ዘለኹን ከረኣዩ ከለኹ ቅድሚ 2 ዓመት ዝጥቀመሉ ዝነበርኩ ሕጂ ዘይጥቀመሉ ብዙሕ እዩ ዘሎ ኤክስፓየር ኮይኑ ኣነ ንባዕሊ ኣፕግሬድ እንተዘይገይረ እንተዘይ I will be left behind ድሕሪት ክተርፍ ሳሚ ገዲፍካ ንክትከይድ ይርክበካኒ ማለት እዩ ስለዚ ኣብዚ ናይ ምዕባለ ብፍላይ ምስ ቴክኖሎጂ ክንከይድ ተዘይክእልና ኣዝዩ ኣሸጋሪ እዩ ስለዚ ናይ AI ወይ ከዓ artificial intelligence እንታይ ከም ዝኾነ ብሓንሳብ ኮይንና ክንድህስሶ ክንፍትና ሕፅር ኣቢልና መወዳእታ ከም ዝበልኩም ሕቶን መልስን ክህልወና እዩ ሞሳሚ ታንኪ ስለቲ ናይ ክሪፕቶ ካረንሲ ዝሃብካና ናይ AI ወይ ከዓ artificial intelligence እንታይ ከም ዝኾነን ብኸመይ ከም ዝሰርሕን ሜቢ ኣብቲ መፅሓፍካ ፅሒፍካ ኣለካ ኣብኡ ኣንቢቦም ክርድኡ ይኽእሉ እዮም ኣብዚ ንእሽተይ ፅሙቕ ኣቢልካ ተተበና ግን ኣዝዩ ሓጋዝ ምኾነ ነይሩ ነዚኦም ክቡራት ተኸታተልትና ፅቡቕ ያ ከም ዝበልካዮ ክንተርፍ የብልናን ካብ ዓለም ኣካል ማሕበረሰብ ዓለም ኢና ብጣዕሚ እየ ዝግፋ እዛ ዝበልካዮ ምክንያቱ ኣብ ዓለም እቲ ሕጂሲ እቲ ሓያል ዝበሃል ሰብ በቃ እቲ ልዑል ዝኾነ ሓበሬታን ኣፕ ቱ ዴት ዘሎ ኣፍልጦን ዘሎ ሰብ ይሓያል
ولا أنت كند إنبازغون قلصم زلو يكونه ولا كند قلت شمارة زلو يكونه مالتي تي information تي حجسيتي أب عالم سيتي رقيقي تي قالسي تودر رقيقي أزيو ناي رأسي وددري مالتي نحن هم society ملو كم حبرتسب ملو قال كنأتو لنا otherwise تريم علىها بملوم زم هنداويان كالوت community قال نزوي سرن كم يتقوم له تري لهمش نزم عربو على بتعميهم كستايز قبرلو زلو كل نجرنا عند تخيلون كله بزخاء قد كن كيد حدا برهنسي شدو شغل مس ولد كو فاكيشنز خيد دي خاتبل عند ولد كان دي فاكيشن تخيد حقي ስለዚህ ንሕና ከዓ ኩሉ ፖለቲካዊ ጉዳያት ዶ ገለ ይሃሉ ግን እሱ ምስተወደ ገለ ይኮናን ትምህርት ዶ ነቲ ገለ ክነርክቡ ኩሉስ እንዳካተትና ይኹን ከይድ ክንክእል ኣለና ማለት እዩ ኦኬ ሕጂ እዚ አርቲፊሻል ኢንተሊጀንስ ዝበልካዮ ኣብ ዓለምሲ ካብ ነገራዊ እዚ ነገራዊ ዓለምሲ ብልሕ ክንፈጥር ክኢልና ኣለና artificial intelligence مالسي silicon based intelligence مالتي لسه أنا نسخان سي برهن أنت داري نايوتي biology ناتنا carbon based intelligence هيوتا organic intelligence هنا نحنا هيوتا لنا هيوت زي لبسنا نيورونز حنقول قل لنا تي حنقول ناسي organic تبلحناس organic تفوت هيوتاو يعني نحنا مالتي هيوتاو يعني بلحتينا هيوتاو انت هنا نحنا اب عالم هيوتاو طراي يكونن محدر بالحخون زخيل هيوتاو طرايسي ايكونن محدر بالحخون زخيل بالحمالت انتاي مالتي بالحمالت نحد بدو ناي مفتاح عقم مالتي كاب سمعيت كاب قله زتفلي بالحي زوصي سمعيت مالت ايكونن مسقاي مالت ايكونن محغواس مالت ايكونن قله بالحمالت نحد شجر ناي مفتاح عقمي مالتي نحن حجم محدر بالحينا نحن دك سوات محدر بالحينا بالحسال لنا كالوت محدر بالحخون زخولو نجرات كله دو بعالم يلنا يا تخكلنيا زمدنا انت دا تي موساب انت داخيلنا سيلكن اذا سيلكن زبال حصا مالتي سيلكن بزغبا انت دا نتي شجراتنا عالم بزيرو اند وان انت دا كن وكلو خيلنا اذا نحنا نسرح زلنا بملو اسرحسي ب ጥረ ነገር እዚ ሲልከን ዝበሃል ጥረ ነገር ካስ ክሰርሖ ይኽእል ኮምፒውተር ማለት ሲልከን ማለት እዩ ቺፕ እዚ ማይክሮ ፕሮሰሰር ንብሎሲ ሲልከን ማለት እዩ ብኸመይ ክሰርሖ ዝኽእል ጀስት በቃ ንሕና ጥራይ ኮናን ማሕደር ብልሕ ማለት እዩ ብሙሉ ብዓለም ዘሎ ነገር ሲ ኢንተሊጀንት እዩ ትእምኒ ትገለት ገለስ ኢንተሊጀንስ ኣሎ እንታይ ዳ ብመንጽር ፖቴንሻል ተቐሚጡ ዘሎ ቲ ተቐሚጡ እንከሎ ወላ ሓንቲ ብልሕ የብሉን እንተ ዳ ልክዕ ዝምድና ዋሲብናዮ ግን እሱ ዋላስ መሕደር ብልሕ ክኸውን ይኽእል ሕጂ artificial intelligence ማለት ሰብ ሰርሖ ብልሕ ማለት ንሕና ደቂ ሰባት ስራሕናዮ ልክዕ ከም ዝናትና ዓይነት ብልሒ ዘለዎ ግን ካዘይ ህይወታዊ ብልሕ ማለት እዩ ዘይ ህይወታዊ ብልሕ ህይወት ዘይብሉ ትንፋስ ዘይብሉ ማለት እዩ ትንፋስ ዘይብሉ እዩ ማለት ብዙሕ ዘካታ ኣሎ ኣብቲ ኢላን ማስክ ሕጂ ኣብዚ ናይ ዝዓዲ ፕሬዚደንት ገለ ዝበሃል ንእሽተይ ኢንተርቪው ገይሩ ነይሩ ዝሓለፈ ደኖ ሜቢ ሰሚዕካ ትኮንካ እዚ ናይ ኤንቪዲያ ዘሎ ከዓ መን ስሙ ኣብ ስም ዝካር እኳ ድሓነ እንተዚ ፅሒፍ እየ ተዘይኒ ብክልስዕ ማዕተ ክትዘክረኒ ትኽእል ኢኻ እዚ ናይ ኤንቪዲያ ዘሎ ሲኢኦ ስሙ ይተሓዘለና ኣንፃሩ ዓይነት እዩ ተዛሪቡ ንሱ ከዓ ኢላን ማስክ ሕጂ ሞር ኔጌቲቭ ኮይኑ ይዛረብ ነይሩ ኣብታ ዘረባ ንሱ ከዓ ብኦፖዚት መናበርትና እዚ ዓይነቱ ኢሉ ተዛሪቡ ኢላን ማስክ ሕጂ እንታይ ነይሩ AI ወይ እዚ artificial intelligence is the most destructive force in the history and it will create a situation where no job is needed ማለት ስራሕ ዘይገድሰሉ ወይ ከዓ ስራሕ ክንሰርሕ ዘይንግደደሉ ግዜስ ክመፅእ ይኽእል እዩ ምክንያቱ AI ማዕረኸምኡ ዲስትራክቲቭ ከም ዝኾነ ይዛረብ ነይሩ so እዚ AI ወይ artificial intelligence ሰብ ዝሰርሖ ብልሒ ኢና ኢና ዘለና ንስራሕና ክፀልዎ ይኽእል እዩ ዝብል ግምት ረሂልዎ ካሁን ሳሚ ሜብናት ሓሳባት ካሰምዕ ስለ ዘለኹ ምክንያቱ ዝተፈላለዩ ዓይነት ሓሳባት ትሰሚዕ ኢኻ
معرة خمتي زبل كايو ولا بزناي حقتات كمثل كله ريجوليتد كون الله يبل يوم بعد إيلان ماسك قال يوم كا فري كون الله زعينه تزربات تزرب يومه أبكم زخه تاي رئيس اللي كان مستسرحنا استتح هذا مهنياتوس كم زبلنا نحنا أين معمل أين مهر نتعلينا بزعب artificial intelligence specifically مالتي كم زبل كود حرق التعامت حجي أنا زفلت زلخو expert زخون تقول نابنت أنا accountant تقولنس حرق التعامت maybe AI متي خوش جاي I am 100% sure 10 عامت ناي جدا كل تعامت كا ترطل ولا at least 10% 30% كوست جاي ولا already جمير ولا حجي نسرحتنا كم يكسلوا يخل زبل قمت هلو كهم بآخر سمعونا حجي بزعبا مساخ نحسب كلنا AI نسرحنا برقص نزح حجي نحنا نسرح زلنا نسرح 100 تكوزوي معناته AGI level ويكا درجة سبلحي كبتصحي زبال زلو صح حجي artificial intelligence درجة سبلحي بتصحن زلو درجة سب نارو AI ويكا حدا نجر تراك جبر زخيل سب صرحه بالحت رايخ صح حجي تصحف موسيقى سرح تزخشن كاي خشن مالتي سب انت دارينا يا جن برهنجن تخشن ترايكون كان تصحف ترايكون كان بزي فيديو اختار تخيليها بزغت كشن تخيليها بزي قولت منتر تقبر تخيليها تعبيم تخيليها دقها بزي سرحات مس تخيليها بزم سبات سبات تعرق تخيليها سبسي بمولو زكاتتي تبلحس كل زكاتتي مالتي سب ناي سبلحي ابز ناي سبلحي بصحن زلو زي AI كاب 2030 دحرو يبزلو غزي مالتي تاسكين جلس سايكالني مالتي بومو مالتي تاسكين هو لسين ابنت زخشن ويس كل تسكيل كل مويا زعينته اي ثينك تزرب لها مثلا و نحنا نقبرو ناي ود سب بالحسي ازيو استراق سلا زخونه برينس حنت نجر طراي كون كانت تقبر مالتي تاسك يا تقبر اذا حج زلو AI جن يوني تاسك يقبر لسي تشات جي بي تي تيلناسي تشات جي بي تي بصحف ملكه زحتتنا ياخم لسلنا خيلي بصحف ملكه كاو حليفو جن لسي تشات جي بي تي سي بصحف ملكه كل نجر كم لسلنا يخيلي نبلا لنا تشات جي بي تي جن زخونه يا عينتي قبرنا على نزلنا عشتتني تشات جي بي تي شتت ابز غزاس انت تشتت على انت الكاس سميل قبر خيلي ايقبرني كمبيوتر فيجنون زي كله يخيل يرئي اكشلي جي بي تي 4 حجي يرئي حد فتنا انت تصحف كاهب كاوس سكرين شوت غير كانت راهب كاس يرئي حجي زترفو ነገር ስሎ ማለት ዝተርፎ ነገር አለ ኩሉ ክገብር አይከል አት ታይምስ ኩሉ ስኪልስ ይብሉ ገና ዝተርፎ ነገር አለ ናሮ ኤአይ ዋላ ኳ ስትሮንግ ዝኾነ እዚ ብልሕንተ ሃሎ ገና ደረጃ ሰብ አይበጽሕን ዘሎ ደረጃ ሰብ ከይበጽሕን ከሎ ግን እንታይ ስራሕ ወሲድልና ለረ ናብነት ቻት ጂፒቲ ልክዕ ከምዛ መጽሐፍ እዚኣ أنا خصح في عمل زو سدت لي chat GPT within 24 hours صحيح خود داخلي chat GPT درو زي chat GPT تراي وسيد لنا زلو صراحة نريون خيل chat GPT قلع عينة financial advisor كون الكا خيلي chat GPT أزيو نفع عم مخار ناي شيف ناي كشنة مقبي كوك مقبار ناي مخشان كون الكا يخيلي chat GPT حدش ريسيبي ناي مقبون كهبكا يخيلي chat GPT نفع ناي بوليتيكا مخار كون الكا يخيلي زمولو سراحي مالتي بدك سبات سراحي chat GPT صحف كون الكا رايتر جست رايتر تي ماتيوس تصحف صحفالو مش سبات تايبيست مشالو سكرتاري كون الكا خيلي كله صحف الكا خيلي خاب دمصي ناب صحف ندا غيره صحف الكا خيلي تيوري تراكي مسلم زي فولت او بزحات كله خلي ما بخلو سما هيوص اكوا chat GPT
كصحفو صنيح ايه مالتنا انجلاند كابيتال سيتي كندي حزب قمطو قال لك حتى صنيح حزب سريخما كم زحج زبلا مصحف بزعبا ستوك ماركت كتصحف دلي اوتلاين وي كانت تبحال تغني اوتلاين زي chapters زعينتو على استهابني لي رأي وابزي مجمري introduction زعبا ستوك ماركت ستوك انتاي دلغل مالتي كالاي فاندامنتال سالساي ستوك ماركت بيزكس وس مسرتاو نبلوم شعي investing strategy استمهرنا انا فاليو جروث جلز بمالتي fundamental analysis لنا زي technical لنا risk management حجي literally نزي كوبي غيره نتقدميت زلا نزي كوبي غيره وسيده تمليس انت تصحيح فبزي مول مجلس اختبار ندخله exactly already خمس زبل حالك مصحف خيلتي صحيفات اللي على مالتي انا أوه حجي اوف كورس من معرات كليني ومستحبرت سبنا خيل بزخل مقدي بزح نقرات كغير خيلي اتليست قد داغا 90% ودي ايباتن الله 900 تاوي edit تقبر AI ون كالا الله edit تقبر كان او بتسغاغر exactly هو كم هيمان بين غيرو خمس صعفو فان قبر ليتل كا يسلو ميبي بزح افلطو زي بلون كله كل يوم ابتنا شات جي بي تي من بالي احوات انجلش بفلاي تقولوا تقولكم there you go مصحف كتصحفوا ليهم ابز لكم اباردي ابزي ابستفر علي عينت مالتي زي حنتي نهناكم زلنا اشحات الله فلاي سامو خاصو بغير كاتمهرو تخوني خاي قصات ناي توبو تمرتتا ትክክል እወ ከምዚ ትብሎ ዘለኻ መምሃራን ኣብነት ክንደይ መምሃራን ኣለዉ ብዓለም ክንደይ ሚልዮን መምሃራን ኣለዉ كحتى لتشات جي بي تي مونيا تفلطان يعني بعد እወ ለስተይ ቻት ጂፒቲ ሲ መምህር ኮይኑስ ኩሉ ክወዝ ዘለዎም እዩ ማለት እቲ ስራሕ ኤአይ ብምሉእ ስራሕና ክወዝ እዩ ግን ካብ ስራሕ ወፃኢ ንኸውን ዲና ሽዑ ኖ ኣይንኸውን ዲና ሓድሽ ዓይነት ንሕና 8 ቢልዮን ጥራይ 8.5 ቢልዮን ሰባት ኣለና ብዓለም ንሓደ ሕድና ጥራይ ብዙሕ ናይ ማሕበራዊ ስራሕ ክስተ ኣለና ለሴና ማለሲ ዝኾነ ስራሕ እንተ ዘይብልካ ብርሄንሲ ካንሽስ ቢንግ እንዲኻስኻ ስራሕ ክትፈጥር ትኽእል ኢኻ ባዕልኻ ምስ ደቅኻ ምዝዋር ንባዕሉ ሓደ ከም ስራሕ ክንቆፅሮ ንኽእል ኢና ብዙሕ ነገር ኤአይ ሲ ኣባንደንት እዩ ክገብሮ ንዓለም ዋላ እኳ እቲ ስራሕና ይውሰዶ ደኣ እምበር ድኻታት ኣይኮንናን ክንከውን ኮስት ኦፍ ፕሮዳክሽን ናይ ዝኾነ ነገርሲ ዜሮ እዩ ክኸውን ናብ ዜሮ ዝቐረበ ክኸውን ብሰባት ዝተሰርሐ ዋግኡ ክቡር እዩ ምሽ እቲ ኤአይ ግን ሓንሳ ዲዛይን ምስ ገበርናዮ ሲ ማእልያ ዘይብሉ ምህርትን እንዳሃብተምና ኢና ክንከይድ ብሓፂሩ ብኤአይ እንዳሃብተምና ኢና ገበልካ እዚኣ ርአይ ሕጂ I think ብዙሓት ርኢኹማ ትኾኑ ኢኹም እንዳዓፀደ ከሎ ማዕረ ከመይ እዚ ኮስት ኦፍ ፕሮዳክሽን ዝበልካዮ ናይ ኣማዞን ነይሮም እዚ እኳ ናይ ሮቦቲክስ ዝኾን ዘሎ እዚ ሕጂ ናይዚ ኤለን ማስክ ኣቢሎ ዘሎ ኦፕቲመስ ደቂ ሓም ደቂ ሰባት ኮይኑ ይጓዓዝ ኣሎ ማለት እዩ እዚኣ ብፍላይ ግን ምሳና ትኸይድ ምስ ተባዓድና ኣነ ሕጂ ፅቡቅ ገይረ ፈልጥ ማዕፂድ ማለት እዩ ስለዚ ስራሕና ክወስዱልና ድዮም ክሕግዙና ኦፍ ኮርስ መገድታት ኣለዎ ግን ምሳና ክነብር ምዃን እዩ ዘርእየና ዘሎ እዚ ሕጂ ከም ዝበልካዮ ናይ ስቶክ ማርኬት ብዙሕ ኣፍልጦ ስለ ዘለዎም ኣብዚ ሕጂ ኣብዚ ዝከታተሉና ዘለዉ ናይ ኣማዞን እዮም መስለኒ ሮቦቲክስ ከምዚ ዝሰርሑ ዘለዉ ሶም ናይ ኣማዞን እዮም እንተዘይተጋግየ እቲ ዝሰርሕዎ ዘለውስ ንዓና ሕጂ $20 $30 እዮም ዝኸፍና ዘለዉ ንሰዓት ኣብ ኣማዞን ክትሰርሕ ትኮንካ ማለት እዩ ዲፔንዲንግ ኦን ኣበይ ትቕመጥ ክውስኑ ይኽእል ኦፍ ኮርስ ብሓፈሻ 20 ንበሎ እቲ ሚኒመም ዝኸፍልዎ ዘለዉ ማለት እዩ ኣማዞን ኣብዚ ግዜ እዚ ዝሰርሕዎ ዘለዉ ሮቦቲክስ ግን ናቱ ወፃኢታት ምስ ወፅኡ ኩሉ ተደሚሩ ብሕሳብ $3 እዮም ዘስርሕዎ ዘለዉ ልክዕ እቲ ወዲ ሰብ ክገብሮ ዝኽእልስ እቲ ኮስት ኦፍ ፕሮዳክሽን ወይ ከዓ እቲ ኮስት ኦፍ ሌበር ንብሎስ ዋጋ ናይ ብ17 ቅርሽስ ኦልሬዲ ቀኒሶም ኣለዉ ንሶም ማለት እዩ ማዕረ ከመይ ሓይሊ ከም ዘለዎ እዩ ዘርእየካ ዘሎ እዚ ብዙሓት ከዓ ስጎጎሎ ንሪኦም ኣለና ኣብዚ ናይ ቴክኖሎጂ ዝኾና ትካላት ካምፓኒታት ብጣዕሚ ብዙሕ ፅልዋ እዩ ዝገብር ዘሎ ብዛዕባ እዚ ኣርቲፊሻል ኢንተሊጀንስ ማሕዋት ኩና ክንመሃሮ ከም ዘለና ንምትብባዕ ኢለ ኦኬ ቀፅል ሰሚ ቅሬታ ተጠልለ ፅቡቅ ጌርካ ብርሄን ያ ስለዚ ብዛዕባ መፅሓፍ ንሓስብ ከለና ሲ ዋላ እኳ ስራሕና ይውሰዶ ንሕና ካልእ ስራሕ ክንፈጥር ኢና ደቂ ሰባት እቲ ካንሽስነስ ናትና ወይ እቲ ንቕሓት ሕሊና ዝበሃል ነገር ካብዘየለ ዋላ ድራማ ንፈጥረ ዓይነት ፍጡራት ስለ ዝኾና ካልእ ስራሕ ክንፈጥር ኢና ኤንድ ከይዱ እንተዳ ፅቡቅ ክስታይ ኣቢልና እውን ነፍሲ ወከፍ ሰብ ኣብ ዓለም ዩኒቨርሳል ቤዚክ ኢንካም ክህልዎ ክእል እዩ ነፍሲ ወከፍ ሰብ ኣብ ዓለም ንሕና ሲ እንተዳ ሬጉሌት ጌርና ብልክዕ በቲ ንሕና ንደልዮ ሓዲድ እንተዳ ከይዱ ዝሰብ ሰርሖ ብልሕሲ ነፍሲ ወከፍ ሰብ ኣብ ዓለም ወርሓዊ ክፍሊት ጌርካ
ከይስራሕውን just በቃ ሂማን ስለ ዝኾነ ጥራይ ከተንብሮ ትኽእል ኢኻ ከይስራሕ ዋላ ገንዘብ ኣይትሃቡኻ ብሙሉ ብኤአይ ዝተሰርሐ ምህርትታት እንዳምጻኻ እውን ኣብ ነፍሲ ወከፍ ገዛውቲ ክትዕድሎ ትኽእል ኢኻ ሓቃሃሽ ኣብ ዓለም ሕፅረት ናይ ኤነርጂ ይኹን ሕፅረት ናይ ክስታይ የለን ኣብ ዓለም ፕላኔት ኤርዝ ጥራይ ኮናን ሃርነስ ክንገብራ ብሙሉ እዚ ኣብ ከባቢና ዘሎ ጥራይ ኣብ ሶላር ሲስተም ጥራይ ዘሎ ሰዓታት ሲ ብሙሉ ወላ ኩሉ በዓል ማርስ ገለገለ ልክ ከምዚ ናይ መሬት ዓይነት ምሳል ዘሎ ኩሉስ እንጀራ ዓለም ማለት እዩ ኩሉ እንጀራ ዓለም ዘሎ ኣብ ዓለም ሕፅረት የለን ጀስት ንሕና ኣፍልጦና ጥራይ ኢና ደቂ ሰባት ኣበሪኽናስ ነቲ ዓለም ዘሎ ሰዓት ክቕይር ዝኽእል መሃዝነት ከምዚ ናይ ኤአይ ከምኡ ዓይነት ቴክኖሎጂታት ምምሃዝ ዘለና እምበር ደቂ ሰባት ኣብ ድኽነት ክንነብር ከማን ነውሪ ባይዞይ ኣይግባአናን እዩ ነይሩ ምክንያቱ ብሙሉ እንጀራ እዩ ኣብ ዓለም ዘሎ ሕፃ ንብላ ኣለና ብሙሉ እዚ ኢንተሊጀንስ ንሰርሖ ዘለና ሲ ሲልከን ንብላ ኣለና ሕጂ ሲልከን ነዚ ማይክሮ ፕሮሰሰር ሲ ካብ ሕፃ እዩ እቲ ሲልከን ሲ ሕፃ እዩ ኣብ ዓለም ናይ ሕፃ ዋሕድ ኣሎ ድዩ ኣይ ዶንት ኖ ማእልያ ዘይብሉ እዩ ዘሎ ኦቨርኦል ሲ ከምዚ ብዛዕባ ፊቸር ክንሓስብ ከለና ሲ እንተ ደኣ እቲ ሬጉሌሽን ወይ ከዓ እቲ ሕጋውነት እንተ ደኣ ኣልቢስናዮ እቲ ክስታይ ጥንቃቐታት እንተ ደኣ ጌርናሉ ፊቸር ብጣዕሚ ብሉፅ በቃ መጻስ ኣዝዩ በቃ ብተስፋ ገለ ኢና ብዛዕባ ጽባሕ ንሓስብ ማለት እዩ ነባገ ኣብዚ ቻት ጂፒቲ ሚስቴክ ገበሪ ሲምፕል ማቴማቲክስ ብለና ኣሎ ኢስ ትሩ ማለት ሕጂ ጀሚዩ ቲ ኤአይ ንብሎ ዘለና ስለዚ ኣብ ዕብየት ስለ ዘሎ ናይ ግድን ሚስቴክስ ክርከቢ ኮርስ ማቴማቲክስ ካ ልዑል ድኽመት ኣሎ ቻት ጂፒቲ 9+9 no you're wrong كم أما حيشمه mathematics is sum of is needed if you have a different interpretation أما جمرة هم تقبلني راه ولا أنا بتراي قبله خلوه كم زي حجز بلنا حاله قطرة مش إذا ترى مرزي no كم يكون مثل كله قطرة تفكر راندم مالتي of course كم زي حجي أبت خمس بالك دخمت كله خلي أبتناي mathematics مثل لاي مالتي بحفش أنا زي كودين نخلي كله جن بالتعميز تقوم كم زي بلنا على خا edit مقبر كله كائن في لاي مس بلاجينز كنو سخول نخيلينا معت بلاجينز اللو كان بعد وولفرام زبها على حج ناي ماثماتكس وناي فيزيكس ماثماتكس لو مع داتا زلهم تكال مالتي ساتهم حجي نتداتو من بعلم هيبهم من فاجئن اوبن اي اي سو نوعو بلاجين وسيخنا معت ماثماتكس نسرح نخيلينا مالتي أبزخ خلاتنا the difference between human intelligence and artificial intelligence لنا لو كبر حاو سباو بالحي بزي كاتب الحي بتوسخي consciousness الله consciousness مالت نقحات حلينا مالتي كتساق كتحقوس كتحزن مخال مالتي وي تمكرو خيلو كان هيوتا كم زلها تفلت إخا awareness الله برينس خم زلها تفلت إخا خم زي ما تكاست تفلت إخا الله كم زلها تفلت كتسحق تتصاوت حزن تحزن زخون حزن تقاتي مكات حزن حقوس تحقوس إذا consciousنس بال إتي artificial intelligence جن intelligence تراي بالحد راي أي ساقة أي نعملت I'm so sorry أقول هيك أجلس بلاكاسي ناي بحق تسمعه قال يكون just no emotion no emotion مالتي أو نعغاد اسكبل قال ترايو مالتي جئتي artificial intelligence زخون consciousness يقولون conscious being أيكونه نقحات حلينا يقولون بالحد راي مالتي ناي بحكي maybe ناي مودع توقع يكونتن مهنياتو عزيزي أقدس زخون حطو لنا بكومنت زمسة عبتنا فيسبوك بوست مسكبركو قدم يجن مال استفلالي عينت AI كلونا هو اليوم استفلالي مقدتات ما أقولهم نعمل AI لنسوع بحفشة زي machine learning لنا سالسة deep learning لنسوعه maybe كمتي بلوكتشين قلت بلنا إيش تفعل اللي كله خليمه maybe نستنك عبره كتب لنا مو سامي نسجر artificial intelligence لك كم بلوكتشين غيرنا نوصده تعب سئلي artificial intelligence
artificial intelligence ክንብል እንከለና ሓደ ሰብ ሰርሖ ብልሒ ዝኾነ ታስክታት ብሰብ ስራሕ ስራሕ ብሰብ ሰርሖ ብልሒ ብኮምፒውተራዊ ብልሒ ጌርና ክንሰርሖ እንከለና እዚ artificial intelligence ይበሃል ማለት እዩ። ማሽን ለርኒንግ ክንብል እንከለና ከዓ ማሽን ለርኒንግ ማለት ሓደ ኣልጎሪዝም ሓደ ዓይነት ኣልጎሪዝም ናይ ሰብ ሰርሖ ብልሒ ሓደ ዓይነት ኣልጎሪዝም ናይ ሰብ ሰርሖ ብልሒ ኣብ ትሕቲ ሰብ ሰርሖ ብልሒ ኮይኑ ሓደ ኣልጎሪዝም እዩ ነቲ ማሽን ዳታ ቀሪብካ ከም ዝግበር ዘይኮነ እዚ ዳታ እዚ ተቀሪቡሎ ናትካ ስራሕ ከዓ ነቲ ማሽን ክትምህሮን ከለኻ ማለት እዩ ምስትምሃር ማሽን ማለት እዩ ከምዝን ኢልካ ተርእዮሞ ሽዑ ነቲ ዳታ ሂብካ ልክዕ ከምዚ ኣነ ዝገበርኮ ጌርካ ንዑ ነቲ ዳታ ከምቲ ሓንሳእ ዘርኣኹ ኣብነት ጌርካ ከምዝን ግበር ኣይኮን ኣብነታት ምሽህቦ ሽዑ ልክዕ ከምቲ ስኻ ዝሃብካዮ ኣብነት ገይሩ እንዳተምሃረ ክሰርሕ እንከሎ ማለት እዩ ልክዕ ከም ሰብ ኮይኑ ዲፕ ለርኒንግ ማለት ከዓ ኣካል ናይ ማሽን ለርኒንግ ኮይኑ ካብ ማሽን ለርኒንግ ኣዝዩ ዝዓመቐ ብዙሕ ኒውራል ኔትወርክ ወይ ከዓ ብዙሕ ኣልጎሪዝማት ርቀት ክትውስኽ እንከለኻ ማለት እዩ በቃ ርቀት ክትውስኽ እንከለኻ ማልያ ዘይብሉ ኣልጎሪዝማት ጌርካ ማልያ ዘይብሉ ምትእስሳራት ጌርካ ንኣብነት እዚኣ ድሙ እያ እዚኣ ከልቢ እያ ስእሊ ናይ ከልብን ድሙን ሂብካ ማሽን ለርኒንግ ትምህሮ ሽዑ ኣብ ዲፕ ለርኒንግ ከዓ ነታ ድሙ ከዓ ዓይነታት ድሙ ከምዚኣ ዓይነት ድሙ እያ ከምዚኣ ዓይነት ድሙ እያ ከምዚኣ ዓይነት ድሙ ናይቲ ኣውትፑት ናይቲ መልሲ ነቲ ሓደ ብድሕሪኡ ዝመፅእ መትንታት ከዓ ኢንፑት ኮኖ ኦኬ ድሙ እያ ካብ ድሙ ክንታይ ዓይነት ድሙ ካብ ዓይነታት ድሙ ክንታይ ዓይነት እንዳበልካ ርቀት ክትውስኽ እንከለኻ እዚ ከዓ ዲፕ ለርኒንግ ክንብሎ ንኽእል ኢና ማለት እዩ ኩሉ ኣካል ናይ artificial intelligence ናይ AI ዝኾን ዘሎ ፅቡቕ መግለፂ ባይ ዘ ዌይ ኣብ ምንታይ ማለት ናይኩም ብጣዕሚ ሰሚዐ ወላ ብዩቲዩብ እዚ ናይ AI ምክንያቱ ኢንትረስቲንግ is fun ፕላስ ምሳና ስለ ዝነብር ናይ ግድን ኢኻ ክትመሃሮ ብጣዕሚ እዮም ኤክሳይትድ ኮይኖም ዝገልፅዎ ዝገልፁ ከምዚ ናትካ ከመን ኣክቹዋሊ ንሶም ሕጂ ቀልጢፎም ክላመዱ ይኽእሉ እዮም ዝኾኑ ነገራት ማለት ዝናትና ባህርያት ዝናትና ንገብሮ ነገራት ንኸፅንዕዎስ ግዜ ክወስድሎም ዝብሉ ሰባት ብዙሓት እዮም ብሓፈሻ ክንሪኦ ከለና ግን ኣነ 24 ሰዓት ትሬኒንግ ክወስድ ኣይክእልኒ ሰመር ኢኻ እንትኾን ኩዕሶ ክፃወቱ ትሬኒንግ እዮም ኣማዞን እዮም ከምዚ ዝስርሕዎም ነይሮም ኩዕሶ ፃወቱ ጎል የእትዉ ሓንቲ ግዜ ስሕትዋ ሽዑ ካልኣ ግዜ ፈትኖም የእትዋ the more they practice the better they become ተረዲጋኒ ትሬኒንግ ያ ባስኬትቦል ገለ ብጣዕሚ ክስታይ ዝገርም እቲ ክገልፅዎ ከለዎ ብሓፈሻ ሕጂ እንታይ ዘርእየካ ዘሎ we have to work hard we have to learn how to use AI ዘርእየካ ማለት ብዛዕባ AI ክንመሃር ከም ዘለና ብጣዕሚ ዝምህረካ AI ዝወዳድር የብልናን ኩሉ ግዜ ንኤአይ ግን ከመይ ጌርና ንረብሓና ክንጥቀመሉ ንኽእል እያ እታ ዓላማ ማለት እዩ ኤአይ ንዋድር ኢና ምክንያቱ ንሕና ሰባት ኢና ስጋ ለበስ ኢና ሜቢ ብብልሒ ከርክበና ክእል እዩ ብጉልበት ክሓልፈና ክእል እዩ ብዳታ ክንድኡ ብኩሉ ክሓልፈና ክእል ንሕና ናትና ክስታይ ግን እንታይ እዩ ከመይ ጌርናስ ክንጥቀመሉ ንኽእል ኢና ክስታይ ክንገብር how to use it actually ወላ ቴክኖሎጂ ንባዕልኮ ከምኡ ነይሩ I think እቲ ክመፅእ ከሎ ቴክኖሎጂ ክመፅእ ኣይክእልኒ እዚ ባብል ዝገበረሉ ግዜ 2000 ገለ መለ ዝነበረ actually ካብ ምዕባለ ብጣዕሚ ዝተረፋ ትካላት ኣለዋ ኣብ ትሽዑ ግዜ ኣድኖ ተንቢብካዮ ያሁ ነይሮም ሓደ ካብቶም ዓበይቲ ትካላት ኣብ ትሽዑ ግዜ ጉግል ዝመፅሉ ግዜ ዝነበረ ማለት እዩ ንጉግል ክገዝኦ ደልዮም ጉግል ግዝኡና ኢሎሞም ብሓደ ሚልዮን እምበር ያሁ ኣብዮሞም ኢማጂን ሕጂ ጉግል ኣብ ያለው ያሁ ያለው ካልእ ብዙሕ ስቶሪታት ኣሎ ከምኡ እዚ ኢኖቬሽን ኣብዚ ግዜ ዘሎ ንሕና ክንጥቀመሉ ተኽኢልናስ ትዕድላት ክነሕልፎ የብልናን ንምባል ብሓፈሻ ክንርዕማ ኣለና እወ ርዕመት ልዑል የድልየና ትኽክል ናይ ብሓቂ ኣብዚ ኣገዳስቲ ዝኾናት ሕቶታት ኣለዋና ክቡራት ኣሕዋት መጀመርያ ናይ ሰማሓውና ኣብዚ ሰብስክራይብ ግበርሉ እሞ ቴንክ ዩ ብሬን ኣብዚ ሜሮን ሓውና ዝፀሓፋ እዚኣ ንኩልና ክትጠቅም ትኽእል እያ ናይ ብዛዕባ ክሪፕቶ ካረንሲ እያ ታንኪ ሜሪ ብዛዕባ ማይነርስ ሓቲትና ዘሎ ብሳሚ ስራሕ ናይቶም ዓደንቲ ኣብ ቢትኮይን ዝግበር ዝውውር እዮም ዘፃሪ ድሓረቲ ብሎክቼን ኣምሳያ ዝሰርሕዎ ስራሕ ቢትኮይን ይሽልሞም እዚ ክደት እዚ ክሳብ እቲ ዘይተዓደነ ቢትኮይን ክሳብ ተዓዲኑ ዝውዳእ ይኸይድ እዚ ከዓ ክሳብ 2140 ዓመተ ምህረት ተዓዲኑ ክወፅእ እዩ ከምዚ ተኮይኑ ብድሕሪኡ ዘሎ ኪደት ከመይ እዩ ክኸውን እቲ ኣብ መንጎ ባየርስን እቶም ሸየጥትን ዓደግትን ዘሎ ማለት እዩ ዘሎ ዝውውር ብኸመይ እዩ ክፃረ ይብለና ኣሎ ኣብዚ ቢኖላ ፅቡቅ መሊስ ኣሎ ኣብዚ ባዕልኻ ከተባሃለ ትኽእል ኢኻ ብከለኻ ትኽክል
كمزا مير مليسوا زوليا حج زمني بين مليسوا زوليا ات ملسخا انتاي كاب ترانزاكشن في كخفول يوم مالتي ساعة 240 كاب تزوت بيتكوين تي كفليتهم بدحريو ግን እቲ ሲስተም ዝኾነ ቢትኮይን ዝወፅእ ስለ ዘይብሉ 21 ሚሊዮን ሰንትራይዝ ክዘራ ስለ ዝኾነ ፎርኤቨር ትራንዛክሽን ካብ ናብ ቢትኮይን ክሰድድ እንከለና ሲ ትራንዛክሽን ፊ ኢና ንማይነርስ ክንከፍሎም ማለት እዩ ሰዓታ መልሲ ጽባቴ አቡ خلخ ሳሚ ናይ ማይነርስ ተካታተሎም እንትኾን ናይ ስቶክ ዘለዎ ማይነርስ በዓል ማራ ብመልክዕ ስቶክ ፓብሊክሊ ትሬድ ዝኾኑ ማይነርስ አይ ተኸታተልኩም ኦኬ ጽባቴ ኣብዚ ብአይዛክ ሓውና ኣላ ድሕሪ ዝኸበርስ ኦኬ ሰላም ክብሓ ሕቶ ብዛዕባ ቶከን እንታይ እዩ ማለት ቶከን እንታይ እዩ አይ ቲንክ ፍልሊ ናይ ቶከን ናይ ኮይን ይደሊ ሓቂና ቶከን እንታይ እዩ ብኸመይ ይሰርሕ ኣብዚ እዋን እዚ ምግዝኡ ከመይ ትሪኦ ብጣዕሚ ውሕድ ዋጋ ዝሽየጡ ንምሳሌ ከምዚ ፓንጎሊን ስኬል ባውንስ እዚኦም ኣለውና ዝተፈላለዩ ውሕድ ዝኾነ ፕራይስ ማለት እዚ ሕጂ ብናይ ኖርዌይ እዩ بدولار كأدرجة كل تزيرو بدحرس موصل لي خمسة 0.00 بلا هون جينا زي إنش يابر خطب له خلاها سلام تايو نايقلي أم لعل نايقلي أم كاوحد كوين ديزول زلو نسوى كنداميتي كاليت خاء زي أمون كابتم عبيت زرقي زلو يوم يلنا بعسولانا percent بعالبو كاردات قللو بزمالتي أما جرشتا تقلل بزبالة ملكعو مهنيات نايواقع فللين بخمي كتقوموا له حبريتا كتوبنا بتحتني حتى لنا صبغتي حتى العزر كاب نروي يا حجي نفسه كف أمونغو توكن ان كوينن زلو فللي كوين تداخوينو نايجزا روسو بلوك تشين زلو كوين زبال نايجزا روسو مزقب زلو انت داخوينو كوين نبلو مالتي بيتكوين كويني نايجزا روسو بلوك تشين الو ايثيريوم كويني نايجزا روسو بلوك تشين الو سولانا كويني ديسنترالان توكن እዩ ምክንያቱ ኣብ ላዕሊ ኢثيريوم ተሰሪሑ ዘሎ ናይገዛ ርሱ ብሎክቼን የብሉን ካልኦት እውን ከምኡ መዓት ክነምፅእ ንኽእል እዮም ቼን ሊንክ ቶከን እዩ ኣብ ላዕሊ ኢثيريوم ተሰሪሑ ስለ ዘሎ ፒት ኔትወርክ ቶከን እዩ ኣብ ላዕሊ ሶላና ተሰሪሑ ስለ ዘሎ ቶከንን ኮይንን እዚኣቶም እዮም እቲኦም ናይገዛ ርሶም መዝገብ ኣለዎም እቲኦም ከዓ ብስማርት ኮንትራክት ጥራይ ኣብ ናይ ካልኦት ብሎክቼን ተሃኒፆም ኣለዉ ማለት እዩ እቲ ዋጋ ፍልሊ ልክዕ ከምዚ ናይ ስቶክ ستوك سلمنتاي واغو كم تزلو زخونه رقحيتاتو حدا ديماند اند سبلاي كالاي سيركوليتين سبلاي ماكسيمم سبلاي كنمنتاي زاكل بزحمت ان شير الله مش نبل كنمنتاي زاكل بزحمت ان كوين الله لسه بيتكوين 11 مليون حبه تراي سلازي تواغو 4 انجلن شح كون كل 21 مليون حبه تراي اتكوين اتي بزح كوينات مالتي انت دا شيبا اينو امصينا ግን 500 كوادريليون شيبا اينو بتي بزح مالتي سلازس واغا حدا شيبا اينو $1,000 انت دا خون كوينو ماركت كابيتاليزيشن ناتخون نمتاي كون الله مالتي 500 تريليون كون الله ماركت كابيتاليزيشن أزعب كونان سلازي أيكون نشح مالتي شح خون أيكلني أبسناتي متراي نحوار نزل عالم كنبر مالتي سلازي اتن فوليوم ماركت كابيتاليزيشن زي ماكسيمم سبلاي سيركوليتين سبلاي زبلاتن بزح متن كويني بقى نايت بروجكت كوينسي أزيو بزح انت دا خوينو تواغو أزيو العال خير أيكل نابنسي واغا ناي دولار سي تي لسي فيدل فاينانسي لنامصينا نيرنا فيدل فاينانسي اب 1 مليون شير تمقيلنا يا لسي ان ماركت فالويشن ناتا 1 مليون تدايلنا لسي $1 يخون نحنتي شير مش انت دا نفيدل فاينانس اب 1 بليون شير مقيلنا يا جن ماركت فالويشن أزيو نشتي كونيتي واغومش سناتي ميخون حجي اتي بزحنا يتكوين يزوسنا نازلو نتواغا ان ديماند ان سبلاي كات تزعب يروحيو مالتي بس ايزاك اي ثينك صبوت رديو خوني ولا نستوك ماركت بحفش هلكعكم ان تايب اليوم كل غزي برايس اتواغا it doesn't mean anything مالتي of course نشي تصلوا له تحت تكوينن most probably ناشتو سلازخونات انت كالاتين
ወይ small cap mini قالنا نصوعه small capitalization مالتي ذكركم إيه بزخا of course تي outstanding shares نبعلو تصلوا كجبروا اللي خالي نعبنا تسلا 180 على كابات نستكال من على كال زغونة كال تسويعك maybe شيخ واقع أختلو تخلي شيخ واقع زخبرت أكتب لا يتخلني خبهم وقت جمجمة يتخلني خلنا زناي كريبتوها تمساسالي نبال واقعس ولا حنت مالت هيكون تخكل صبوت مجلس بيني خابزي work I'm taking crypto course وصل لهم ساميلو I think بهم فولت يوا okay thank you C1 تبعت تفوت أريخ أبوزح سكامس كله خالي I don't know C1 توكن زبها أنا كيف فولتني هاي فولتوني ولا أنا maybe screenshot post لكم ون إشتري سير لكم تيجي على وأنت كفتني مالتي تومس ስለዚህ probably ናይ ስካም ገለ ኾን خالي ምክንያቱ ብዙሕ ጽቡቕ ነገር ኣሎ ብዙሕ ነገር ከሕማቕ ኣሎ ዝዓበይ ነገር ግን ትምህርቲ ወሲድካ actually ብዙሓት ሰባት ኣሎ 200 ከይከፍሉ ኢሎም 2000 ዝኸሱ 2000 በውሕድ ማለት እዩ እዚኣ ምሳሚ 200 ወላ ሓንቲ ሓሲብኩም እያ ተመሻ ኸድካ ትጠፊኣ ክብራት ኣሕዋት ንዕብየት ክሳብ ዝኾነ መጀመርያ ንዕኡ ሓገዝ ክኾን ይኽእል ዝዓበየ ከዓ ንዓኹም ፍልጠት ክሕግዘኩም ይኽእል ብእንግሊሽ ክትክእሉ ትኽእልኩም ሰለመ ኢለን ወላ ከቢቱ ክትመሃሩ ትኽእሉ ኢኹም ብቋንቋም ንምህረኩም ስለ ዘሎ ግን ብዙሕ ከይከሰርኩም ስትፍልጠት ቅድም ቅሰምዎ ንምባል እዩ ሓፂሩ نسمح لي لهم أنا يكون كنا عاهم حالي لكم إيه أبكال كم زح زبالتنا استفلا لي يعني تجنزب كي تخسرون من بالي investmentي زعابي وفري أكتلو نسيو نحنا بزعبا جنزب نزارب كل جزين برت زعابي ياخد جوبرو زلك هو فري knowledge فلتت نمبر 1 يناسب زي فلتت ولا حد قبل رايت قنيها إنجلاند يوم ولا قليل مقدم زيم كوين كينجز قال زبحالو مصحف يهبون يوم يرم عالم I think زيهم مثلاً مصحفتي information بعلم يحزون يروم مثلا exactly بيت منقص تراي يعقب نير يا ስለዚህ information ፍልጠት ዝመስሉ የለን ምባል ኢለ ሃይማኖታውያን ትካላት ብዛዕባ AI ጽቡቕ ዝኾነ ኣረራራ ኣይትሰምዕን ኢኻ ማለተይ እዚ መወዳእታ ዓለም እዩ እዚ ዓይነቱ ይስማዕ እዩ ከመይ ክንበይ ግባአና እምነት ምስ ሰብ ዝሰርሑ ብልሒ ከቢድ ክኸውን ይኽእል እዩ ኣነ ክሪኦ ከለኹ ዝሕቶ ማለት እዩ ሳሚ ያለ ነው ርእይተ ለካ ደኾና እዚኣ ሃይማኖታውያን ኦኬ ቀጽል እንታይ ርእይቶ ለካ ብሪም ዛባዚ I have no idea to be honest ምስ religion ብዙሕ ክስታይ ከቢድ ናይ ዝገምጋም ክህብ ብኸመይ ኢና ባኻ መሓላሊፋ ዳይሬክት ለኹም ያ ኦኬ ኣነ ርእይቶ ጥራይ ክስታይ ክግብር ዝኽእል ብዛዕባ AI ጽቡቕ ዝኾነ ኣረዳዳ ኣይትሰምዕን ኢኻ መወዳእታ ዓለም እኳ AI ብጣዕሚ ልዑል ሓደገኛነት ኣለዎ ሓደገኛነት ናቱ ኣይንክሕዶን ኢና ማለት እዩ ክልተ ዝብልሑ ሴፊ ተርአ ብዝግባእ ተዘይ ተጠቒምናሉ ወይ ከዓ ብዝግባእ እንተ ደኣ ክነማእዝኖ ተዘይክኢልና it could be the end of human civilization ናይ ደቂ ሰባት ልዕሊ ኒኩላር ቦምብ ንደቂ ሰባት ስጋኣት ክኸውን ይኽእል እዩ እጂ እተን ሃይማኖታውያን ትካላት ብትጭብጥታት እንተ ደኣ እዝን ስጋኣት ኣለዎ ኢለን ዘምፅኦ ተደኣ ሃልየን ኮይነን ጽቡቕ ኣለዋ እንተ ደኣ ብመልክዕ ዶግማዊ ሃይማኖት ከምዚ ሃይማኖት ማለት ሲ ብሃይማኖት በቃ ሃይማኖትና የፍቅደልናን እዩ ከምዚ ገለ እንተ ደኣ ኮይኑ እዚ ገሊዮ ሃይማኖታት ሲ ሕዩር እዩ ዝገብረካ ሕዩር ማለት ሲ ዝኾነ ሓድሽ ምዕባለስ ከምዘይ ተቐበል ገለ እዩ ዝገብረካ ከምኡ እንተ ደኣ ኮይኑ ግን ጌጋ እዩ ኖ ካብኡ ወፂኻ ብጭብጢ ከምዝን ብፀገም ከምዝን ኣሎ እንተ ደኣ ኮይኑ ያ ትንቢት ከምዚ ስለ ዝበለ እንተ ደኣ ኢልካኒ ግን ነው መጀመርያ ንሕና ሃይማኖት ንባዕሉ ንሕና ደቂ ሰባት ዝመሃዝናዮ ምህዞ እዩ ፈጣሪ ደኣ እዩ እቲ እምነት ፈጣሪ እዩ ደኣ ዘሎ ንዘለዓለም ዝነብር እቲ ዘሎ ኣልፋን ኦሜጋን እምበር ሃይማኖታት ስነ ሓሳቢ ሃይማኖትን እምነትን በበይን እዩ ሃይማኖት ሲ ባዕልና ዝመሃዝናዮ ሚሊየንስ ሃይማኖታት ኣለዉ ዓለም ማለት እዩ እጅስ ከምዚ ሃይማኖታት ስለ ዝበሎ ኢልና ዘይኮና ሲ ብጭብጢ እዝን ብኸምዚ እዚ ጉድኣት ኣለዎ ክንብል እዩ ዘለና እምበር ቅድሚ ሃይማኖት መቕባልና ሲ ነርና ኢና ማለት እዩ ንሕና ደቂ ሰባት ቅድሚ ሃይማኖት መሃዝና ሰባት ነርና ኢና ፈጣሪ ነይሩ ንሕና ነርና ታንኪ ጽቡቕ መግለፂ ሰሚ
يه مصحف ترليهم أبدلكم كبرات حوات زمن تكنولوجي تبل بزعبا AI زجلس بزعبا بيتكوين علىكم entrepreneur بزعبا بيزنس زجلس كا أبزخ الوكمي زمن .com يلكم كترخبوا تخليهم ويكا أنا ساميل بعلهم بفيسبوك رخيلكم كتحتوا تخليهم ولك أو حتى تعليكم هو يبت تمر تختم زجوبو تدلي دليت انتهليكم مالتي هلا حتى أني حد زي سامي مع سيخا next class مع سلا next course next حجي خنجمرينا next course 14 زوريا يودوا له حجي مزجبا جميرنا لنا 15 زوريا perfect yeah سامي العوبايل كارهبو بين هنا على حد الشح زخون تمهارو ب ناي investment crypto investment overall كستاي أسلطينا لنا خصاحج تي awareness أبت ሕብرتسب كستاي نقبر لنا خلت عامت زخد مالتي دارجا ساعج 14 زوريا بصحنا لنا 14 جزء كتلت ورحينا نمهرب حجي ጽቡቕ እቲ awareness እንዳሕደረ ይኸይድ ኣሎ ሕብረተሰብና ማለት ኣይቋረፅናን ምገደፍዎ ነይሮም ሕጂ ማለት ኣነ ከዓ ምገደፍኮ ተዳ ዝመሃር ሰብ ተዘይሃልዩስ ምገደፍኮ ነይሩ ኣላ ኣነ ግን እቲ ሰብሲ ድሌት ኣለዎ ማለት እዩ ድሌት ኣለዎ ስቲልሲ ቀዳማይ ዙርያ ኢልናስ ካልኣይ ዙርያ ኢልናስ 14 በፂሕና ኣለና ቫልዩ ኻን ስለ ዘለዎ ተወሳኺዎ ቫልዩ ተሃልይዎ ዝኾነ ነገር ቀጻልነት ኣለዎ ጥቕሚ ዘለዎ ትምህርቲ ስለ ዝኾነ sure هو تي ناتنا value ምህላው እቲ ግዜ ኸኣምበር ግዜ እቲ ክሳይሲ እቲ ቴክኖሎጂ ግዜ we have no option በቃ ዋላ ብትናትና ትምህርቲ ጥራይ ዋላ ብትናትና ትምህርቲ ከይመፀሲ ብወገኑ ብዛዕባ ብሎክቼን ብዛዕባ artificial intelligence ሰብስ ከንብብን ከጽንዕና ኣሎ ዋላ ብትናትና ትምህርቲ ኣይምጻስ ግዜኡስ እሱ ኣኺሉ ልካ ከምዚ በዓል ቢል ጌት ምስታ ግዜ ፐርፌክት ታይሚን ተራኺቦም ምሽልካና ዓንቶ ይብርሂን مستا ناي سوفتوير عالم لك شعوسي بيلجيت كأنيرو من إسي كوينوس بقى نت ويندوز أما عبيلنا مالتي أوبريتين سيستم حجة خا جزيز مالتي جزيز لزخونسي جدًا قلينا إنفستخون قبرو لزلنا whatever ولا بزناتنا تمرت مسيخا ويا بزنا إبراهيم مسيخا تراجي يكونس ولا بنا يقولك خا ولا بعلخا مالسي يوتيوب زبال يونيفرسال لو بعله which is brain hedges تناي ستوك بناس أو خستاي غير كالله كم excuse بهاليلن مالتي سب ترى ستوك investor كون كوينس مخنيت يبلون مالتي أبا متجي ثم هيروس كون خير مخفالي حيش كمان تقدر مكان هنيات مور تبو كمان كتاتلوي مخفال معنا جرا يكون accountability كفيلة إلكا نفس اللي كذا تبو إبد حدا مخفال عبد الخالق بالناس عزيت مهرنا حالي تحليكم لنا الله I think لو ما أنت بالناس عينا نمهركم وإلنا مثلا أبراهام حونا يعني مزخفل كان يقدر تحلي ما مزراب صبغ أيكون بحافظة تانكي بالما تحازه كبر اللي غنينا I don't know أنت there is more yeah likes أقول بناس معات إني موزله ولا نحنا كو يوتيوب معات بناس كله سايز جبرنا بملو كريبتو ميجر كات جز كريبتو تاي بملو بايزو فيديوهاتنا بناس يوزله كنت تمرت زخون مالتي قالنا أول فني زربا خلونا خلينا نسلم يلا بزح كويس زربني نيره yeah thank you guys like كلكم crowd one company is بحال I think crowd one كوا fake مثلا تزي سجاجي 90% سمعي له من حجي سمعي كات ولا سامي بدل سمعي له crowd one كبيراميد سكين كيكون يتعرفني crowd one بحال سكامز هنا كستاي فلت إيش أنت لا أخوين سكام نسوه كيكون يتعرفني وان زلاته وانت حفتنا دحين بقول رخب إنه maybe سيرت قبل الكلام فيلد يونس حنتهم فلت أزلنا زخونة أبناء كريبتو إنفستمنت زلوا بروجكتات نعخا بولك رغيبهم أبزي إنفست جبر يلو تصحفلك أكاليلا كم يلو أنت لا تصحفلك هوينو probably سكاميزو مالتي مثل علي سرقي بفصل ما يروح بخاني الساتهم أبتناي كريبتو إكسشينج أبتحقاو زخونة كريبتو إكسشينج أو قريبا مولوت كوينات أنت دا أدلي خات جز أنت دا أدلي خات شيء مالتي بولك متي خاسي أنا بفصل كم أنا متيسي إذا كوين زلنا خمسي نزب باقزا أيوة هاي صحفل كاني أنا توتالي صحفل كاني متفهمني ها بملو سرقي أنت لا أخوم يلو صحفل كهاليو حدا سب سرقي يسرق كايزو ولا بقى حد حاولنا نيربزي أقدامي كمزجبي ده حالة تمرتنا مهارك خلاص وقت تريد أتقبل دي حاجة ليلي أبوس أني مليون دي جلز بنير جنزب الله نو مانجر على نقليني حد نعم تهم مانجر ليه
ከምዚ ናይ ትሬድ ገብር ገለ ብኸመይ ዳ ማናጀር ዳ መፅቡቕ ስራሕ እዩ ዘለካ ማለት እዩ ብኸመይ ዳ ተላሊኹም ብኸመይ ረኺብካ ትስራሕ ገለ ተበልኮስ ብኦንላይን ብኢንተርኔት እናተረኺብና ከምዚ ገዛ ኣለኒ ኣነ ከምኡ ይገዝእ ገለገለ ኢልኒ ብኣካል ከረኺብካ ትፈልደ ገለ ኢልስ ኖ ብሰብ ጥራይ እምበር ንሱ ኣሜሪካ እዩ ዓርኽቱ ስለ ዘለዎ ንዕኦም ብሞባይል ተረኺበ ገለገለ ኢልኒ ሕጂ ዳዝ ሜክ ሰንስ ወላ ክትሓስቦ ከለኻስ ኮመን ሰንስ ከምኡ ማናጀር ኣለኒ ኢልካ ንከምኡ ክትቆፅረስ ቁርብ የብል እዩ ሰብኣይ ይድውለልካኒ ንምባል እየ ምሳኻ ኣብ ዝሓለፈ ፍጹም ኣይድውለልካኒ ወላ ኣብ ስቶክ ማርኬት ይኹን ኣብ ኩሉ ዝኾነ ባዕልኻ በቲ ቁኑዕ ዝኾነ ኤክስቼንጅ ድዩ ወይ ካልእ ኦፍ ኮርስ ምሳሌ ክትማየሩ ትፈልጥዎ ኢኹም ናይ ኣብዚ ዝተምሃርና ኢኻ ናይ ስቶክ ብሮከርስ ይኹን ንስኻ ባዕልኻ ሬጅስተር ጌርካ ትገዝእ ሓገዝ ተደልየኻ ሽዑ ንዕኦም ትሓቶም that's how it works ዝኾነ ወፍሪ ማለት እዩ ከምዚ ናይ ገዛ ጌርኩም ሕሰቦ ቤዚክ ጥራሕ ድዩ ኣድቫንስ ሉን ኣሎ ኣድቫንስ ኣሎ ናይ ምንታይ ስልጠና ኣለና ስለማን ኣድቫንስ ድዩ ዳርጋት ስልጠና ኣድቫንስ ቤዚክ ጀሚሩ ናብ ኣድቫንስ ድኸይድ ማለት እዩ ናይ ምንታይ ስልጠና ይብለና ኣሎ ብዝኻ ናይ ምንታይ ዝጅምራ ዘለዋ ኔክስት ናይ ስልጠናታት ዘለና ብዙሕ ስልጠናታት ኣለና ናይ ኢንተርፕረነርሺፕ እዛ ኔክስት ናይ ክሪፕቶ ኢንቨስትመንት ክንብል ፀኒሕና ማለት እዩ ናይ ኢንተርፕረነርሺፕ ስልጠና ኣለና ናይ አርቲፊሻል ኢንተሊጀንስ ስልጠና ኣለና ከምኡ ስልጠናታት ንህብ ኢና ቢንያም ምሳና 14 ዙርያ ማለት እዩ ጽቡቕ ዮሐንስ 14 ስለሆነ አርቲፊሻል ኢንተሊጀንስ ዝምጽ ናይ መወዳእታ ዓለም ከምኡ እውን ናብ ካውድ ሕሪ ያ ብዙሕ ክኾነ ኸሊ ታንኪ ብጣዕሚ ንፎር ሓደ ካብቶም 9 ዙር ዝተምሃሩት ብጣዕሚ ናጽነቲ ብዝተረዳእካ ደጋጊመ ዘመስግን ምስጋና ግለጽ ኣለ ታንኪ ኣሮን ቢት ቫቮ ገለ ኣፍልጦ ይህልወኩም ዶ ኣሕዋት ንኩሉ እኳ ክንመልሰልኩም ቁልበ ሸገረና ንዘይ ክንፈልጦ ወላ ንኽእል ኢና ጌጋ ሓበሬታ ከይንህበኩም ሪሰርች ዘድልዮ እዩ ከም ዝኸውን ከሎ ሜቢ ናታ ኣሎ ዲ ቢት ቫቮ ዝበሃል አንተ ወይ ዝበለን ክሳይ ገኖን ሃይ ፈለጥኮን ዘለኹ ቢት ቫቮ ከም ዝበለን 8000 ገለን አንተ ወይ ዝበለን ናይ ሶላና ካርዳኖ ገለ ግን ፋይናንሲያዊ ምኽሪ ኮንኩን ዝህብ ዘለኹ ግን ሶላና ብጣዕሚ ልዑል ዝኾነ ፊቸር ዘሎ ክሪፕቶ ፕሮጀክት ማለት እዩ ሶላና ፋይናንሲያዊ ምኽሪ ግን ኣይኮንኩን ዝህብ ዘለኹ ናካ ሓሳቢ ከምዛ ኣነ ናቲ ሓሳቢ በቲ ዳታ በቲ ዝረኣኽዎ ሶላና ልዑል ዝኾነ ናይ ሃርድዌርን ናይ ሶፍትዌርን ምዕባለታት እንዳምፅእ ዝኸይድ ዘሎ ሓያል ፕሮጀክት እዩ ማለት እዩ ኢቨን ሶላና ሳጋ ዝትበሃል ስማርትፎን እውን ሰሪሖም ኦልሬዲ ተወዲኣ ተሸይጣ ማለት ሕጂ ሶላና ዝበሃል ፕሮጀክት the next ኢቴሪየም ወይ ከዓ the next ቢትኮይን ክኸውን ትኽእሎታት ኣሎ ግን ፋይናንሲያዊ ምኽሪ ኣይኮንኩን ዝህብ ዘለኹ ሰብ ናይ ገዛ ርእሱ ውሳነ ናይ ገዛ ርእሱ መጽናዕትን ክውስኽ ክኽእል ኣሎ ብጣዕሚ ጽቡቕ ኣብ ባይናንስ ኤክስቼንጅ ኢቲኤፍ የለን ክቡራት ኣሕዋት ኢቲኤፍ ኣይትረኽቦን ኢኻ ብባይናንስ ኣበይካ ዘለኻ ዲሲ ኣብዚ ኢንግላንድ ኮንካ ሕጂ እቲ ኢቲኤፍ ኣይትረኽቦን ኢኻ ሜቢ ኣብ ዩኤስ ጥራይ እዩ ዘሎ ስለዚ ኣብ ባይናንስ ግን የለን بجنزب بنزع زمهار كمنا يبزح حوات كسب جيون بنزع زمهار أنا تانكي سمرة سما حوي تاي كومنت لك أب يترون فاونديشن زولا هم يزخون بيراميد قال يزخون anyway I don't know يترون anyway بزح يزلو كان زبلنا عبنا يزمت زلو كدام probably ويكدام ويقال مدب كلون يابو ناي بيراميد سكيمز بالتمرتي أبو تكاتل وتقول يهم maybe أبو ريسيرش إن جبرنا بحده أبو جوجل بخمير ريسيرش تجبره خريقكم خليه عوات مهنيات بحده كله ما سبوز أبو زح يستوافركم الله كله بحده زخم مرسل كورو كشجرناي جيجا حبرت حقين هبوكم مهنيات ريسيرش زليو بزح نجارات يزلو so yeah كسامو داتا crypto guy versus stock guy thank you هنيبال so كسامو داتا مثلا بمكتالكم بلبينا نمسجن كوبرات تخاتلتنا I hope بزح فلتات وسيلكم تكونوا مهنياتو كابز عب فلتات هيدا إنه مالت بقفي حتى اليوم كم زبول أدفانس مثل أوتوماتيك كنتم مهارتوا اليوم بحفش أو أنتي كم مسجن ناي كريبتو كارنسي يكون ناي artificial intelligence توهيبنا له بس توهبنا حبريتها of course جزء ندحرت كي نتعرف نتجزي نركبه نمهاركم لكم يزدلي thank you سامحونا كم زعيم تمرت بمهابك بلبي نمسكنك أبقى علي يصبغنا من رخبينا مودة تازقون نقدر بلوت حلي كاجن feel free أنا عزيزي مسجن فيدل فاينانس overall كبرهين مالتي تصبوز هنا discussion نيرنا تصبو كله بستوك يخون بكريبتو overall
ፅቡቅ ዝኾነ ዲስካሽን ነይርና ማለት እዩ ንተኸታተልትና ከዓ ኣዝየ የመስግኖም ክሳብ ሕጂ ዝተኸታተልኩምና ሜቢ እንተ ደኣ ትምህርቲ ደልዮም ከዓ ዳይሬክት ወይ ንዓይ ኮንታክት ክገብሩ እንተ ደኣ ደልዮም ቴሌፎነይ ፅሒፈልካ ኣለኹ ብዚ ፕራይቬት ቻት ፖስት ክትገብረሎም ትኽእል ኢኻ ብዋትሳፕ እውን ኮንታክት ክገብሩኒ ይኽእሉ እዮም ማለት እዩ ንዝኾነ ተወሳኺ ሓበሬታ እንተ ደኣ ደልዮም ማለት እዩ ቀጥታ ክረኽቡን እንተ ደኣ ደልዮም فشر اب كومنت اعطوتنا ميبي تحالفاتكم ابنا كومنت تليفون بولني ابو سدلكم خليه كبرات حوات يب صحالهم الله بولكم الله سكرين شوت وصلوا مزغبو كوب غبرو كسام وداتا مسانا بمصلحكم بلبنا مسكن صبوق مدب نيرنا بتاع صبوق مدب تانكي سمعونا انا نازي مسكن برين هاونا